مدرن بحرنا أبو زلو كل زجبرة نحكي كسعزر عالم زحلو نتوقعات فتحي توصالهم نتوميات إنجراز هو من سويه إجزابير نأسرات فتحهم إجزابير نعين تعورات يخفت إجزابير نزلنا يقنعهم إجزابير نصادق أن يفكرهم إجزابير نسدتني تاتي عقبهم إجزابير نزغتا من مبلتن ياليوم نمقدرس يانقنا يطاويو إجزابير زل العالم ينقس ووصيون أملاكين ولدو ينقس هاليوليا هاليوليا إجزابير مسكن سكي أبناء صلوت منفس كنكونينا نزي زحلونا قويتا قاعدة معت زي أدوا بلنا ذلو إجزابير نسلسة مئتن حمسان شدشتن معلتي حالي حمسان حمشتن معلت حالي وزيابير دوزة بدنا حجر ما أنا بحدش عمت كن الساقر بفقرو هاليوليا تحلونا زيابير سكن حسبنا ندحريت ملسي الناس كن نذكر زيابير زقبرو سناي نقراب زعمزي قويتان بارخة كالنا نبولسكي نعبيه كالنا زيابير أبو بقويتا بيسوس كرسوس سم نتصادق سم كان بارخو لنا محرتك سلزبز حالنا إناك زيابير نزام عالت زياء آخر رئاء عدل ذرخبنا خابخا يمو تمسكن اتن إسرائيل زحلو سايد قسن أي تخسن تباهي لخم تسحفه زيابير أبو بقيتا بيسوس كرسوس سم حلاوينا نسخاس لزخونك نمسكنك كالنا قويتا يتبارخ سكخاب كنافرنا ناي مسغانا قالاتي وصا احواتي እግዚአብሔር عبي خابلوه بهو دلنا خم حرتو تل عليه እግዚአብሔር نزا معلت زي اخري نزا عمزي اخن الساقر زقبرنا زلو خم حرتو تل عليه እግዚአብሔር عبي خان بولو هاليلويا እግዚአብሔር عبي خا منفس قدوس عبي خا نبارخ كالنا እግዚአብሔር انتايلو الزمارة يابز صحف كجمر كله هاليلويا نفسين እግዚአብሔር امسغني بهيوت كله خن እግዚአብሔር كمسغنو كسعزلخو ناملاخي كودسويه بهيوت كله هاليلويا بهيوت دو زبل كان እግዚአብሔር نمسغنه كالنا نعبيه كالنا እግዚአብሔር كما حزبل املاخ يلبون وእግዚአብሔር አቦየና ዓመት ብሳልኻ ትخلላ አሰር ካድማ ስብሕታት ينطبطب ተባሂልኩም ተጻሕፈ እግዚአብሔር አቦይ ሓልዋ ካሪና ምሕረት ካሪና ነዛብ ዓመዝያ እግዚአብሔር በጽሕና ለና ሞነ መስግነካ ለና እግዚአብሔር አቦይ በክርስቶስ ኢየሱስ ብዝርዳናን ብዘይርዳናን እግዚአብሔር አቦ እንሐለኻ ደው ዘበልካና ንስኻይኻ ሞተ መስገን ወእግዚአብሔር አቦይ በክርስቶስ ኢየሱስ ንጻድቅ ስምካን ባርኮለና ሃሌሉያ ስምካን ባርኮለና ንወድሰስኪ ሕዋተይ ንባርኮ እግዚአብሔር ዓቢይ زي تجبر له على حدا سبيلن بهوت مهلاونا السود تجبر እግዚአብሔር እዩ እግዚአብሔር ዝገበሮ ነገር እዩ እግዚአብሔር አቦዬ በክርስቶስ ኢየሱስ ካብ ዓመት ናብ ዓመት ተሰጋገር ንስኻ ኢኻ ሞ ተመስገን እግዚአብሔር አቦዬ በጌታ በኢየሱስ ክርስቶስ ካብ ልብና ዝመንጨው ምስጋና ንዓኻ ነዳሉለና ሃሌሉያ ስምካን ባርኮለና እግዚአብሔር ንውድሶለና እግዚአብሔር አቦዬ ዕልላለና ስለ ስምካ نسخ عب أملاخيخا خمت أب سماي كبير كازل لخا እግዚአብሔር أم مدرد ما كم اختكبر أبيتنا كم اختكبر بكريستوس يسوس نصلي علينا እግዚአብሔር أبي بألافات ملائكة تخبيبك قدوس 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 إن بلودو دسخا زلو እግዚአብሔር نحن ما مسؤوم حبيرنا بتردانا ينز بس إحنا ين እግዚአብሔር أبي أبكر ميخا أبكر مزفانكا فقم نبل علينا نسخا عبيخا نبلك علينا توادري يبلكان እግዚአብሔር ንስኻ ዓቢኻ ንብለካለና አምላኽ አቦና አብርሃም አምላኽ አቦና ኢሳቅ አምላኽ አቦና ያዕቆብ አምላኽ ያዋን ሕጅድ ማህያዊ ካብ ህይወትና ሞ ተመስገን እግዚአብሔር አቦ በክርስቶስ ኢየሱስ አቤት ካስተኸልካና ንስኻ ኢኻ ስምና መጽሐፍ ይወጽ ጻሕፍካዮ ንስኻ ኢኻ በወድኻ በክርስቶስ ኢየሱስ ጌርካ ናብ ናይ ዘላለም ክብሪ ጸውዓኻና ንስኻ ኢኻ ሞ ነመስግነካለና እግዚአብሔር አቦ ተባረኽ ተባረኽ ካብ ከናፍኩም ይውጻስኪ سيطان تسمعو عالم تسمعو أجان تسمعو قال أوصنا مسجانا قالات نجزابير أوصلو هاليلويا سم كان بارخول لنا منفس قدوس
ስምካ ንባርኾልና ናይ ጎይታ ብሩኽ መንፈስ ስምካ ንባርኾልና እግዚአብሔር አቦዬ ነመስግነካ ኣለና በጌታ በኢየሱስ ክርስቶስ ስም ልዕል ነብለካ ኣለና እግዚአብሔር አቦዬ ከመኻ ዝበለ አምላኽ የልቦን እሞ ተመስገን እግዚአብሔር አቦዬ ልዑል ኢኻ እሞ ተባረኽ ሓለወኻን ፍቅርኻን ሪኢና ኢና እሞ ተመስገን እግዚአብሔር አቦዬ በክርስቶስ ኢየሱስ ተሳግር አምላኽ እግዚአብሔር አቦዬ በረኸት ስለዝገበርካዮ ቤትና ነመስግነካ ኣለና ሓለወኻ ስለዝበጽሐና በሰላም አቲና በሰላም እግዚአብሔር ንምለስ ደቅና በሰላም ወጽየም በሰላም ይምለሱ ካብ ምሕረትካ ተላዕለ እሞ ነመስግነካ ኣለና እግዚአብሔር አቦ በጌታ በኢየሱስ ክርስቶስ ጎደለና እናመላእኻ እግዚአብሔር አቦ የዝሐልኻና ንስኻ ኢኻ እሞ ተመስገን እግዚአብሔር አቦ ድምጽ እልልታ ቤትና ተሰሚዑ ድምጽ ሓጎስ ቤትና ተሰሚዑ ካብ ምሕረትካ ተላዕለ አይ በኃይልን አይ በኽእለትን በመንፈስ ኢልካ እግዚአብሔር አቦ نعنا ندخما سلز مرز كان مسكنا كلنا እግዚአብሔር አቦዬ ውልድካ ሆንከውን ስለዘፍቀርካና ነመስግነካ ኣለና ኦ እግዚአብሔር አቦዬ በክርስቶስ ኢየሱስ ሃሌሉያ ተሳግር አምላኽ ናይ ምሕረት አምላኽ እግዚአብሔር አቦዬ ናይ ምሕረት ዘበን ኮነልና ድማ ቅድሜና ዝላ ዓመት ኣብ ቅድሚኻ ንቀርብ ኣለና ሰባት ዝድሕንሉ ዘበን ክኸውን ማሕበርካ ብድሕናት ትመልአሉ ክኸውን እግዚአብሔር አቦዬ ንጽልይ ኣለና ኦ መንፈስ ቅዱስ ኩላና ካብደልና ይሁን ተሲና አሜን ኢየሱስ ጎይታ ፍትሕ ሂልና ንጎይታ ነመስግን ነው አሜን ሃሌሉያ ጎደለና ዝመል አምላኽ አሜን ጎደለይ መልአየ በልዎ በቃ አሜን ስሙ ጥራይ ምጽዋዕ ይዘድሊ ስም ኢየሱስ አሜን ብሩኽ ስም ከም ኢየሱስ ዝበለ የለን ሃሌሉያ ተሰኪምና ጽርና ሃሌሉያ ሓንጊሩ ነዛ ዓመዝያ ይሳግረና ኣሎ ሃሌሉያ ندخم حيلي هب نسنف دما برتعي وسخ يلقى الأملاح بك أمنس سنفل جزء حيلنا وسخ ذا الساجرنا وقيد زيابي ربي نمسكنا كلنا ومنفس كرس نوارخ كلنا زيابي ربي بقيت هابي يسوع كريستوس بمنفس كا سماياتي سري الكارما نتبرر قبل وقعته تبايلو تصحيفي እግዚአብሔር አቦዬ በክርስቶስ ኢየሱስ ንጽልያለና በስምካ ንጽልያለና ጎይታ ሰማያት ክጸሪ እግዚአብሔር አቦዬ ክብርኻ ክግለጽ በጌታ በኢየሱስ ክርስቶስ ስም ንጽልያለና ኦ መንፈስ ቅዱስ አብ ክፉት ሰማይ إذا عمل زيا እግዚአብሔር አቦዬ ዛን ሳገራ ዘለና ዓመት እግዚአብሔር አቦዬ ክፉ ሰማይ ክብርኻ እንሪየሉ መሳልል ሰማይ እንሪየሉ እግዚአብሔር አቦዬ መላእክት ወርድን ክዲቡን ከለው እንሪየሉ ዘበን ኮነልና እግዚአብሔር ምድሓን ህዝብና እንሪየሉ ዘበን ኮነልና استأثر ዝፍትሑሉ ዘበን ኮነልና እግዚአብሔር አቦዬ ለውጢ እግዚአብሔር ኣብ ምድርና ኣብ ህዝብና ዝኾነሉ ዘበን كما صرت هيمانوت تفتحهم نابخانا بأمنت كموت እግዚአብሔር አቦዬ ደገህ ትከፍተልና በክርስቶስ ኢየሱስ ንጽልይ ያለና እስከ ዳውኩም አልዑል ሃሌሉያ እግዚአብሔር ይኽእል አሜን ይኽእል ማርያም ታይላቶ እዚ ዳሞ ከመይል ይኸውን ይላቶ መንፈስ ቅዱስ ኮርደኪ ኃይለ ትልዑል ድማ ኸጽልለልኪ ኢልዋ አሜን ዘይከኣል ዝኽእል እግዚአብሔር ስሙ ብሩኽ ይኹን አሜን መንፈስ ቅዱስ ኮርደኪዩ ኃይለ ትልዑል ድማ ኸጽልለልኪዩ እትትወልዲዮ ድማ ወድህያው አምላክ ክባሃል ኢልዋ አሜን አሜን ዘይከኣል ዝኽእል ናይ እግዚአብሔር መንፈስ ዘይከኣል ዝኽእል ናይ እግዚአብሔር መንፈስ ሃሌሉያ ኃይለ ትልዑል ከጽልለልኪዩ እግዚአብሔር አቦዬ ኃይልኻ ተጽልለልና ዘይከኣል ነገር ክንሓልፍ ምንት እግዚአብሔር ዛብ ቅድሜና ዘሎ ዓመት እግዚአብሔር አቦ ህይወትና ተለዊጡ ንብዙሓት ንልውጠሉ ክኸውን ንርስና አምሊጥና ንብዙሓት ንምልጠሉ ክኸውን እግዚአብሔር አቦ በክርስቶስ ኢየሱስ ንጽልይ ያለና የዳውና ናባኻነ ልዕላለና እግዚአብሔር አቦ በክርስቶስ ኢየሱስ እግዚአብሔር አቦ የኸምት ሙሴ የዳው ምሰል ዓለ እግዚአብሔር አቦ አማሊቅ ዝሰዓር ዝነበረ ሕጂ ድማ ጸላእትና ክሰዓሩ በክርስቶስ ኢየሱስ ንጽልይ ያለና
እግዚአብሔር አቦ በጌታ በኢየሱስ ክርስቶስ ስም ንጽልያለና ኢናና በኻነ ልዕላለና ከማኻዝ በለ አምላኽ የልቦን ኢየሱስ ክመጽዩ አሜን ማራናታ ኢየሱስ ክመጽይኻ አንተ አብ የማን አቦ ተቀሚጥካ ዘለኻ እግዚአብሔር አቦ ንባርከካለና ድልዋት ኮይና ክንጸንሐካ እግዚአብሔር አቦ ተዓጢቅና ክንጸንሐካ ተቀሪብና ክንጸንሐካ እግዚአብሔር ዕጣቅና ዓጢቅና እግዚአብሔር አቦ ቀጥልና በትርና ሒዝና ክንጸንሕ በክርስቶስ ኢየሱስ ክትረዳና ንጽልያለና በጌታ በኢየሱስ ክርስቶስ ስም ጎደለታትና ዝመልአሉ ዘበን ኮነልና በኢየሱስ ክርስቶስ ስም ንጽልያለና አቦ ስለ ስምካ ስለ ጽድቅ ኃይልካ መንፈስ ቅዱስ ክብርኻ ይገለጽ እዚ ማሕበር እዚ ብዱሕናት ይመላ ምርኮ ሃበና በጌታ በኢየሱስ ክርስቶስ ምርኮ ሃበና እግዚአብሔር አቦ የምርኮና ይለምጽውዕ ዘበን ይኹነልና ከምት ምርኮ ዳዊት ተባህለ እግዚአብሔር ምርኮ ይኹነልና በክርስቶስ ኢየሱስ ስም አቦ ተባረክ አሜን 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 ተባረክ ኢየሱስ ንዕብየካ ለና መንፈስ ቅዱስ ምሸትና ሁሉ ንዓኻ ሓሊፍና ንበካለና በአምልኾና ባህ ይበልካ እግዚአብሔር በአና ባህ ይበልካ እግዚአብሔር አቦዬ ለውጥ አብ ህይወትና አብዝ ማሕበር ዝን ከም ተምጽእ አሚንና ነመስግነካለና ኩሉ ክብር ንስኻ ውሰዶ በክርስቶስ ኢየሱስ ስም አሜን አሜን እስከ እልል ንበል ሃሌሉያ እግዚአብሔር መስገን ጓዕና ቤት እግዚአብሔር በሰላም መጻና እግዚአብሔር እሙን አምላኽ መስገን ካብ ዝሓለፈ ጊዜ ክሳብ ሕጂ ረዲእና ዘሎ እግዚአብሔር ቅድሚ እግዚአብሔር ኢና ድማ ናምላኽ ምስጋና ክንቦ መጽና ደሎና እግዚአብሔር መስገን ሃሌሉያ መዝሙር ዳዊት ከምዚሉ ኩልሁም ሃገራትን አምላኽ እልል በሉ ንኽብር ስሙ ዘምሩ ንውዳሲኡ ክብሪ ሃቡ ናምላኽ ከአግብርታት ካኽንደይ ዘፍርህዩ ጸላእትኻ ሳላ ዕቤት ስልጣንካ አቃባጥ ኢሮም ይግዙኡኻ በሉ ወይሉ እግዚአብሔር መስገን ናምላኽ ንስሙ ክንዘምርና ተአኪብና ደለና እግዚአብሔር መስገን ንግዚአብሔር እንደዚ በዚ ተሐሳስባ እዚ ንግዚአብሔር ክብሪ ክንቦይና እግዚአብሔር መስገን ናምላኽ በመዝሙር ክነዕብየና ሃሌሉያ ሃሌሉያ ንግዚአብሔር ከንእመኑ ኢና እቲ ዝመጻናዮ ዘመናት ኩሉ እዛ ዝሓለፈት ዓመት በአና ሰገርናያን በኃይልና ይሰገርናያን በኽእለትና ፍልጠትና ይሰገርናያን ምሕረት ካጽየሩና ምክንኻን ካጽየሩና ኢና ብዘለና ኢልና ከንእመንና እግዚአብሔር መስገን ሃሌሉያ ሃሌሉያ እስከ ማለትና ኮይና ዝመዝሙር ክንዘምሩ ኢና እግዚአብሔር መስገን ኢየሱስ ተባረክ መልበሉ እግዚአብሔር Bye.
زعززن وهاتكالو أبيتي تمحرتك محرتك إلى زمرو كينو حلقت عدقان تمريتان زحلفريو عمدك أسي متنسهي متاوي متهي كوف من بالي لو من بالي بزينك زعززن محرتكالو أبيتي بزي مسفر زعززن وهاتكالو أبيتي بزي مكيع زعززن محرتكالو أبيتي بزي مسفر زعززن وهاتكالو أبيتي بزي مكيع زعززن محرتكالو أبيتي بزي مسفر زعززن وهاتكالو أبيتي من أدريون تربح مساكيات وحجاز الحس بقلبي تحسو يبارو زميز نعيسي واتي استنفاسي كلو نقري يسخايطان بقاقايتي نبرد وزاوزن بفضل
هاليلويا كاب عمتنا بعمت أسجرو بهوة زنبرنا زلوت حجون نعوينا نأمن هاليلويا نأمن وينا እግዚአብሔር ይመስገን አብ ቅዱስ ከረናይ ንጉሰይ ሸምኩ ካክን ብለይና ግን ሸሞይና ሃሌሉያ እግዚአብሔር ከሙ ይሉ ቃል እግዚአብሔር አብ ቅዱስ ከረናይ ንጉሰይ ሸምኩ ይሉ እግዚአብሔር ይባረክ ስለዚህ ከሙክን ብለይና አነውን አብ ቅዱስ ከረናይ ሃሌሉያ ንጉሰይ ናዓኻ እዚ ሸመካክን ብለይና ንዝመጽ ዘመናይ ንዝመጽ ዓመት እግዚአብሔር ንስኻ ተሸየምክን ብለይና ሃሌሉያ ሃሌሉያ Jesus, hallelujah. Whoa, hallelujah. Ski malesna khoyna tafatihna ንግዚአብሔር ከነምልኾይና hallelujah. Whoa, hallelujah. ነቲ ካብ ደቂ ሰባት ዝጸበቐ ኢየሱስ ዘመናት ከሐልፍ ዘይሐልፍ ዓመታት ከሐልፍ ዘይልወጥ እግዚአብሔር ኣብ ዙፋኑ ዘሎ ዝደለዮ ድማ ዝገብር hallelujah. Whoa, hallelujah. Jesus ሰባት ንስኻት ጽብቕ ብርሃኒ ኢየሱስ ኣብ ፀሓይ ትደምቕ
شمكا أب قدوس كرني يسوس شمكا نعاخي زميل كبر كبر سملكا نعاخي زميل كبر كبر سملكا نعاخي زقيزة إزاك إزاك سملكا نعاخي زقيزة إزاك إزاك سملكا نعاخي زميل كبر كبر سملكا نعاخي زميل كبر كبر سملكا نعاخي زقيزة إزاك إزاك سملكا نعاخي زقيزة إزاك إزاك سملكا هاليلويا يسوع تخا حياليو كبرت مايات كتبات مكلها ينكت كله فترت سما يوسف انت مدري بركة تقريها مسنا يبلون عملا غي عبيتك مسنا يبلون عملا غي عبيتك مسنا يبلون فتوي عبيتك تخبرت عيو برت مايات كتبات مكلها ينكت كله فترت سما يوسف انت مدري بركة تقريها مسنا يبلون عملا غي عبيتك مسنا يبلون عملا غي عبيتك مسنا يبلون فتوي عبيتك بقدوس كرني يقوس شمكا بقدوس كرني يسوس شمكا نعاخي زميل كبر كبر سملكا نعاخي زميل كبر كبر سملكا نعاخي زقزا قزا قزا سملكا نعاخي زقزا قزا قزا سملكا نعاخي زميل كبر كبر سملكا نعاخي زميل كبر كبر سملكا نعاخي زقزا قزا قزا سملكا نعاخي زقزا قزا قزا سملكا قدوس كرني يسوس شمكا قدوس كرني يقوس شمكا نعاخي زميل كبر كبر سملكا نعاخي زميل كبر كبر سملكا نعاخي زقزا قزا قزا سملكا نعاخي زقزا قزا قزا سملكا
እግዚአብሔር ቅዱስ እንደበልና ምስኩሎ መላእክቲ ናምልኸካለና ሃሌሉያ ቅዱስ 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 እግዚአብሔር ሃሌሉያ ምድር ሁሉ ድማ በክብራ መሊያላ ሃሌሉያ በክብራ መሊያላ ሃሌሉያ ቅዱስ እግዚአብሔር ቅዱስ እንደበልና ምስኩሎ መላእክቲ ናምልኸካለና ሃሌሉያ ተመለኽ እግዚአብሔር ሃሌሉያ ልዕልበል እግዚአብሔር ተረአበ ዝምሸት ዝጎይታ ሃሌሉያ ንስኻ ጥራይ ክበር ኢየሱስ ክቡር እግዚአብሔር ክቡር እንዳበልና ምስክሎም ቅዱሳንካስ ነኽብረካለና ሃሌሉያ ክብር ሁሉ ስኻ ውሰዶ ጎይታ አምልኾና ንዓኻ ምስጋናና ንዓኻ በዚ ምሸት እዚ ዝፋንካ ከም ትዕምጭና ኮይኑ ይምላ ኢየሱስ ሃሌሉያ ክቡር እግዚአብሔር ክቡር እንዳበልና ምስኩሎም ቅዱሳንካ ነኽብረካለና ሃሌሉያ ተኸበር እግዚአብሔር ተረአ እግዚአብሔር ተገለጽ በዚ ምሸት እዚ ሃሌሉያ ነኽብረካ ሓቢ እግዚአብሔር ሓቢ እንዳበልና ምስኩሎም ቅዱሳንካስ ነዕብየካለና ሃሌሉያ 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 ዘመናት ክለዋወጥ ስኻ ግን ከም ቀደምካ ጸኒዑ ይነብር ዙፋን መንግሥትኻ ናይ ነገሥታት ንጉስ ሰዓርዩ ስምካ ዝርአን ዘይርአን ኩሉ ይግዝአካ ዝርአን ዘይርአን ኩሉ ይንበርከኸልካ ዝርአን ዘይርአን ኩሉ ይግዝአካ ዘመናት ክለዋወጥ ስኻ ግን ከም ቀደምካ ጸኒዑ ይነብር ዙፋን መንግሥትኻ ናይ ነገሥታት ንጉስ ሰዓርዩ ስምካ ዝርአን ዘይርአን ኩሉ ይግዝአካ ዝርአን ዘይርአን ኩሉ ይግዝአካ ዝርአን ዘይርአን ኩሉ ይንበርከኸልካ ሃሌሉያ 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 ዘመናት ክልወጥ ዘይልወጥ ዓመታት ክቕየር ዘይቅየር ነገሥታት ክወርዱ ዘይወርድ ነገሥታት ክድይቡ ዘይድይብ እግዚአብሔር እዚ ኣምላኽ እዚ ኢና ነምልኽ ሃሌሉያ ባኢልኩም እስኪ ሕልልታን ምስጋናናን ጉድኡ ነዚ ኢየሱስ እዚ ሃሌሉያ ኣብ ዘመናት ምሉእ ህያው ዝኾነ ኢየሱስ ትማሊ ንሱ ሎሚ ንሱ ንዘለዓለሙ ንሱ ሃሌሉያ ስሙ ይባረክ ኣምላኽና ሃሌሉያ ጌታ ይባረክ ክብርን እግዚአብሔር ይሁን አብዘብካና እግዚአብሔር ምስጋና ይግባው ኣብቲ ዝሓለፈ 14 ዓመተ ምህረት ክነኣቱ ኸለና ናምላኻ መስጊንና ነቲ ዓመት ጀሚርናዮ እግዚአብሔር ኣብ ዕድሜና ሙሉእ ዓመት ወሲኹ ብህይወት ኣብ ኣጸዱ ኮይና ከነመስግኖ ስለ ዘብካዓና ናምላኽና ክብሪ ይኹኖ በጸጋ አምላኽና ዘለና ሃሌሉያ ክብርና አምላኽ ይኹን ኣብ ዘብካዓና እግዚአብሔር ከምዚ ክዝመር ጸንሐ ክብርን እግዚአብሔር ይኹን ከምኡ ምስጋና ይግባው ሎሚ ተኣኪብና ዘለና
بزحلفه معلتات زردانا زغواسينا زحبحبنا زتخناخننا محرتون سالون زبزحلنا እግዚአብሔር دويلنا كبر نسمكا زغلو زغبركا نسخايخا نسمكا نخبرو لنا نابلنا خنخبرو إنا تأكيبنا لتزمتسكا ناخانا معقوبكا تمال زي حدك كاننا مال زردا كاننا أملاح زبكت مينا زلو عمد كم تابكال كاتا صحيفو زلو نعمد بسهل خات خللا أسركا خا سبحين تبتب تبايل اللو تخللا يا خان عمد بملئتاس بسهلي يا خا تخللا بسناي نجر ناتكا تخللا بصبوق ناتكا تملأ أتا بملئت عمد يتكيد كلا خا الدحري خا خنكيد كلنا خا أسركا خا بركة ينتبتب ببركة كان ناس أجبنا نتعامد نحلفا إلى الله ما كبرن እግዚአብሔር يخون እግዚአብሔር يردانا الله كلتا شحن عسران حمشتن كا زازيبنا كلا عمت حداش عمت كا እግዚአብሔር أبعد منا يوسخنا الله تحت حجي تحلفنا حدش عمت نمازر سماي زخون ملاختي انت لكاسي أغرب لنا إلومني مسقويتا كزرارب كله نرسي حتى انت عينت ملاخت انت اي خبل رحس حدش تايز بار رحس لدتن سلامنا حقوسن زمل حدش عامتن يقبروا لكم ترايدي خون تملاختي النابلكو يحسبني رمو بزح غزي ابز خمس اوان بزحات سبات بزح وساني مزوسنو ذات مصزلا 26 تكلتشحن 26 أبلا لعيك غيري أكايدا كدادنا كغيري هيوتاي كغيري زلما مشن زبال بزحين نقبر مو دحار قرب كيد مسبلنا كله تتبلنا يو خي قبرنا يو أفتا أنا قدمنا تازلم دحما عندي تازلمدنا يا إن قد فان مالتي حجي بزعبا زنقر زق حاسب كل غسي انتي كوينا انا زين الوت انتي كوينا زين غير واي زو كل بلانات غيرناس كل سوسانا بلان نسقل كل افو تدفي بقى خمت زنبرنا يون خيد لازم كويسا حنت قال ذهبن انتايو ابرومي معراف 10 تقلته تقص خلته زلا صادما انتي تبل بمحداس حسابكم تلوت أمبر نزعلم زيا أيتم سلوا إلو تزاري والو سلز اللوت أنت دليناس مجمر يا لوت أبي خون زلوا أب حساب إذا جبري زي كونس اللوت أنا حساب يدلي ناي أمره لوت يدلي أتي ناي وشتم لوتي أتناي أمروني حسب لوتيو أبزر بخالوتي أمتس أبكايدا خالوتي أمتس أو الثاني خالوتي أمتس أبنابرا خالوتي أمتس بأرجيت حسب أبتقال أملاخ ندحرينا اتسناين بهزبلن ملؤن فقاد أملاخ انتاي مخانو من تخت مرمروس بمحداس حسابكم حجي أرجيت أمروس فقاد أملاخ كمرمراي كيلني زي تحدث أمروس فقاد أملاخ فلت أي كيلني سلازي زي تحدث أمروي فقاد أملاخ فلت زي تحدث أمروي فقاد أملاخ كمرمر زقل زي تحدث أمروي أبا خايدا لو تقمت زقل زي تحدث أمروي أو الثاني لو تقمت زقل لازم بروخات لو ما يخن حسب كلنا جابير ملغت اللوا ملغت خمس أنا يخن حسب كلنا جن لو تبت حساسبها لوت أوشت أمره لوت أبت حساسبها أب نفسي لوت أو لوت التمتيو زربانا وانقوانا كل هوتنا كل وتي حسب أب زربا يغير زربا بهاري سبي خون أب جبري لوت جبري بهاري خاون شمكا خون من النت كخون فلازم مجمر يا مسرت كنركب علنا فلازم أملاخ زلمون كون تاي قوي تاي حسابي كغير بمنفس كخلوت بقال كخلوت أتحساس باي كم تا فيليبي معرف 4 تقشم وانت إل وزلهم بارس بسترف حواته
حق زبلة رزنة زبلة دقنة زبلة نقدون انتخونه بازي أمرهم حقون انتخونه بازي أمرهم بمحساب علما مدوه train your mind حسابكم علما مدوه زيوم نمحساب علما مدوه أخايدهم كله غير شو وسانيهم كله يغير مجدهم كله أملوهم كله يغير ما كبرنا أملاخ يخون لذي أبزح مزياخن كي يتكلنا بمحدث حسابنا التلوث سبات أرجيت كايدا حديقنا بحدش كايدا أرجيت وساني حديقنا بحدش وساني أرجيت نبرة حديقنا بحدش نبرة 2026 محدث هيوت محدث نبرة محدث وساني كجبرلنا እግዚአብሔር አምላክና ንምሕጾና ክብርና አምላክ ይኹን ዘለና መደበት ዘለና ሰዓታት ሓፂር ድራማ ኣለና ብመዘመራን ተዳለወ ናብቲ ድራማ ክንከይዲና ድሕሪኩም እናበልና ሰዓት ዝኣክል ኣብ ቃል ኣምላኹን ክንከይዲና ኣዴታት ክዝምራልናየን ናይ መዝሙር ግዜ ኣለና ፍረዝ ገሓውና ኣጋጣሚ ኣይተረኽበና ኣሎ እንታይ ከም ዝኾነ እንድዒ ንሱን በተናይ ትራዲሽናል ሻምቦቆን ገለን ገይሮኹም መስግናልና ዝምረልና ሓሲብና ነርና ማእከልና ግን ኣይተረኽበን ኣብቲ ዘለዎ እግዚአብሔር ምስ ይኹን ይብረን እግዚአብሔር ይኹን ስለዚ ቀፂልና ናብቲ መዝሙር ናብቲ ድራማ ክንከይዲና ንመዘመራን ነቲ ግዜ ክህቦም ክብርና ኣምላኽ ይኹን እግዚአብሔር ይመስገን ሩሑስ ሓድሽ ዓመት ሓንቲ ድራማ ኸነበበ እንሳ ድማ ንኣምላኽ ምንባር ያትብል እግዚአብሔር ይመስገን ሃና ልያ ኢሳቅ ልዋም ዝበሃሉ ክርስቲያናት ነበሩ ቤተ ክርስቲያን መኻድውን ኣዝዮም ዝፈትዉ ብመዝሙር ዘገልግሉ መሓዙት ነበሩ ሓደ መዓልቱን ከም ልማዶም ናብ ቤተ ክርስቲያን ሰዓት ኣኺሉ ኣብ መደቦም ተረኸቡ የማነ ዝበሃል ሰባኽውን ክሰብኽ ጀመረ ሃሌሉያ ኢየሱስ ጎይታ እዩ ኣጋንንቲ እንቅጥቀጡ ኣብ ቅድሜና ንሕና ውሉድ እቲ ልዑል ኣምላኽ ኢና ካብቲ ልዑል ዝተለዓለ ድማ ኩሉ ኣብ ትሕቲና ይግዛእ ኣጋንንቲ ድኽነት ሕማም ሓጢኣት ኩሉ ኣብ ትሕቲና ንረግጾ እናበለ ይሰብኽ ነበረ መደብ ተወዲኡ ብቅዱስ ምስዓም ሰላም ተባሃሉ ሃና ድማ የማነ ስብከት ብጣዕሚ ጽቡቕ ነይሩ ኣምላኽ ይባርኽካ ብሓቂ ግና ክርስትና ናብራ እዩ ብግልኻ ምስ ኣምላኽ ትራኸበሉ ትጽልየሉ ቃል ኣምላኽ ኣንቢብካውን ምስ ኣሕዋት ብፍቕሪ ትነብረሉ እዩ በለቶ የማነ ድማ ዘይትገድፍና ሕጂ ቃል ኣምላኽ ክንመሃር ጸኒሕና ምሽ ከነዕርፍ ቁሩብ ግደፍና ኢሉዋ ተዓዝረ ልያ ድማ ኣተታይ ክትብለካ ጸኒሓ ወደይ እዚኣ ስኢላ እዚኣ ዘላ ፈዛዝ ጓልካ ኣንብብ ጸልድ ያ ክትብለካ ጸኒሓ ስኢላ ቤና ክርስቲያን ኮይኑ ስማዕ ኤክስትራ ጴንጠ በለቶ ኤክስትራ ጴንጠ በለቶ ኩላቶም ድማ በሓንሳ ሰሓቕዋን ኣላገጹላን ዳሃልዋን ድሕሪ መደብ ድማ ተተሓሒዞም ናብ ልዋን ቤት ከድሞ በሓንሳብ ተመስሑ ቡን ሰትዮም ድማ ናብ ናይ ኢትዮጵያውያን ቤተ ክርስቲያን ኮንፈረንስ ተኻፈሉ ሃና ግና ናብ ቤታ ኸይዳ ናብርኣ ምስ ኣስተናበረት ናብቲ ዝለመደቶ ጸሎትን ቃል ኣምላኽን ምንባብን ኣተወት ሃና ድማ ኣብ ዝተረኸብዎ ኣጋጣሚ ብዛዕባ ክርስትና ምንባር ከም ዝኾነ ምስ ኣምላኽ ናይ ግሎም ጸሎትን ጊዜን ክህልዎም ከም ዘለዎ ኸይሰልከት ትምዕዶምን ትዛረቦምን ነበረት ንሳቶም ግና ዘልመደን ለዎ ዘልመደኒ ኣንበሳን ድብን ይፍራሐኒ ዘልመደን ለዎ ዘልመደኒ كونتاتي كير نسقاني زلمدن لو زلمدني بس عندبن نفرحني
زلمدن لو زلمدني كونتاتي كير نسكاني زلمدن لو زلمدني زلمدن لو زلمدني زلمدن لو زلمدني زلمدن لو زلمدني إلهم زمروا لوام دماء حق زرابة أبجاكا بونن عنبابان حميتن انتاي زلمدكم ولكمي واي هانهم متزمرت سي صبق الله نخي تراي ناي سنبت كريستيانات سايلهم بلدهم هانا كنا ممليسان قد أملاخ تدلن تتأمئ النبرت إساقنا هانا أزيو تسألان كابوم كرحق يدلن يفتن النبرة مس كلهم دما أتسألان أبا أسان ناي بيت كريستيان ساعات أخيلو أبيت أملاخ ترخبو مدب مستود هانا ناي قلاق صلوت أتسألت إساق دما حمامي سمعن للمو تسأليو لي بلا نساتهم كتسأليون بسمي يسوس كقاومون كقصتون بزح ساعات وسدو نسوقنا خسحقن كلاقتن كفرارحن جمرة نيسوس يفلتو نبقاولوس وناي سحتون نسخاتكم كمن يخومي إلو كارا خاب جبؤو أو تيو كفرارحهم جمرة أتبجها لماما دول الله أتبجخي وي أتبجخي مسمى حزوتينا بجخا إساق هاوي بجخا ندابلا خبخيان كأويان جمرة أتبجخا بوليس دولان بجخن أتإساق هاوي إلان بشميسوس ندابلا يبخياني أويان نبرا ليادما مش أغاننتي أو تحت إقرنا يوم إلو مهيرونا يمانا نتسوع يبا نيمانا بجخن تسوعوا بجخن كتفانا إلو ما عنتي إساق نيمانا مستوعوا أغنا إقرياو تسني لو هدما عرب تلالتو خسع زتأفق أتتايزي خفيف نزي قبرو ديد أزمهر الناس قلو بلد حانتي كاباتن وي أتبجخا تشكري من تشكاني بجخا أتنتاي موهن قبرلكا بجخا سدلا خاين قبرلكا إنا إساق حاوي مش محازوس نيرنا مش حوات نيرنا بجخا إلو حاوي أي تتأنق لنا بلو دحري بزح مجناقن مفرر هنقنا هانا كابز نبرتو بيت صولوت مسوتت جنا خيبلت اتمنفس زلو إساق تنبركخه بشم يسوس إلى قصتو أما بؤنو اتمنفس كاب إساق وطأ بحنسا دما نجزي أبهير أمسكنو نأملخ كنبرون وسنو دحر حجي اتهم زلو نتي من توم زموتن زتنسى نمبر نرأسي انت خي نبرو نسو أبكن دخلاتهم موتا تبل تقصد ما كاب كفل متحف قدوس كالاي قرنطوس حموشتا عسرت حموشتا أنببو كم زيلهم دما زمرو يحترين واح عامتاتي هيبكاي أنا سيوتي يحترين واح عامتاتي هيبكاي أنا سيوتي كخبرك أب زماني كقلقلك بملوح إلي كخبرك أب زماني كقلقلك بملوح إلي أب سمايات كوينكا تمال دلي نخيت أفي تتنكغلي يبكاي أنا سيوتي كقلقي
እንዳበሉ ዘመኖም ንኣምላኽ ክነብሩ ወሰኑ እግዚአብሔር ይባርኽኩም كبرنا እግዚአብሔር ይሁን بتعمل تجرمي واجاش تفيكم ديرانكم تغننا ننافقكم سبات متيكم اللهم نعاقتكم قاعد حن مساكم كبلكم يدلي كبرنا እግዚአብሔር ይሁን አሜን ናጋሽ መስአኮን መጀመሪያ ጊዜ ወደና ሐውና ጎይታ ኢየሱስ ይባረክ حافظ كبلتشم كخطفاني قدي آمين كبرنا እግዚአብሔር ይሁንናትና ይል أما كلنا مهلا ودسي بلنا እግዚአብሔር ይመስገን ሓደ መዓልቲ ተቀሊልካ ትመጽእ ትኸውን መቸም ኩሉ ግዜና በቃ እንጽልይ ከመይ ዝመሰለ ሓዊ እግዚአብሔር ዝባረኾ ሓዊ ክብርን ኣምላኽ ጋሽ ካልኦትን መጀመርያ ግዜ ዝመጻኩም እንኳዕ ድሓን መጻኩም እንብል ንደሊ ጋሻ ይብልናል ማለት ይኹልሃና ዞም ዘለና ኢና መጽና ዘለና ክብርን ኣምላኽ ነትብጥቃኹም ዘሎ سعزا معلت زي أزعقورك أجزي أبيهر سمو بروخ يخون بلو سعزا معلت زي أزعقورك أجزي أبيهر سمو بروخ يخون سعزا معلت زي أزعقورك أجزي أبيهر ابرنا أملاخ يخون أملاخ كم زنبرنا كابزر دان حياة لجزي يرلو نرأسنا بعلنا خمزة نمبرا فليتنا يناجزي أبيهر يزنبرنا لا تبتقاهم زلو أجزي أبيهر يزنبرك كابلو እግዚአብሔር ይዘንብረካ ኣብ ግብረ ሐዋርያት ኮሞዲ ለዘሎ ምዕራፍ 17 ቦይና እንወሳወስ ቦይና እንነብር ቦኻይና ዘለና ስለዚህ እግዚአብሔር ይንበሩ ይሉና ዳውና ክንቀሳቀስ አጋርና ክንቀሳቀስ አእምሮና ክሐስብ እግዚአብሔር ረዲዩና ኮይኑልና ካብ ኣምላኽ እዩ ለዘን ዛ ኣምላኽ ዝያዝና ክነኽብሮ ኣዝና ክነመስክኖ يقبل كبرن እግዚአብሔር ይኹን ቀጽል ዘሎ ጊዜ ቃል እግዚአብሔር አምላኽ እንሰማዓሉ ጊዜ ክኸውን እዩ ሎ መዓልቲ መልእኽቲ ሒዙልና ዝመጽሓውና ሲራክ ሚካኤል ቀላቲ የማለት ክብርን አምላኽ ይኹን እግዚአብሔር ይባረኽ ንዑን መንፈስ ቅዱስን ዝቦታ ዝኽገድፎ አምላኽ ወገሩ ክዛረበና እሙን እዩ እግዚአብሔር ይባረኽ እግዚአብሔር ይመስገን ከመይ ቀኒኹም ዓመተ እንታይ ተባሂላ ዘላ መድሓን እንዴ ደስ ትብል ዓመተ መድሓን ጎይታ ይባረኽ ኢየሱስ ክርስቶስ ጎይታ ሓፂር ጸሎት ክንጽልሞ ናት መልእኽት ክንሓልፍ ኢና እግዚአብሔር አምላኽ ነመስክነካለና ነዚ ቅዱስ ማዕድ ስለዘዳለኻ ተመስገን እግዚአብሔር አምላኽ ንስኻ ተጀምሮ ንስኻ ድማ ትድምድሞ ዓመት ንስኻ ትዛዝሞ ኢኻ ሞስሊ ነመስክነካ ንጸጋኻ ኸሊልካ ኣብዚ ስለዘብጽሕካና ተመስገን እግዚአብሔር አምላኽ ኩሉ ነገር ባእኻ ይሐልፍ كل وقت تاتنا بخاي جزاء مهم እግዚአብሔር ሰማይን ምድርን ዝፈጠርካ ኩሉ ብትሕቲ ኻዘሎ ባእኻዝን ካሳቀስ ባእኻዝ ዋሳውስ ባእኻድማ ዝኸይድ ከይዲ ክኸይድ ከሎ ድማ ንዓኻ እግዚአብሔር አምላኽ ተገዚእካ ዝኸይድ አምላኽ ኢኻ መስክነካ ወስኻ በሐቅ ዓቢ አምላኽ ኢኻ ኣሳሰርካ ይርከብን እግዚአብሔር እቤትካ ዘይተመርማሪ እግዚአብሔር ንዓና ክትሓርየና ስለዝፈቀድካ ተመስገን ስም ኢየሱስ ጸሊና አሜን እግዚአብሔር ይመስገን እግዚአብሔር ሲ ዓቢ حكي በጣም ዓቢ ነህናኻ በጣም ደቀቅቲና እጃን ተሆምወርክ ኸበኩም አጠቃጠቃለኹምሽ አጠቃዘለኹም እጂ ዳንኤል ምስየሴፍ ማና ፓስተር ካ ምስ ዳንኤል ማለት እስከ ብዛዕባ ጥርሑ ነገር ሕሰቡሞ ጥርሑ ዳሕርነት ተኣኹም ዘሎ ንገርዎ ባዶ ነገር ሕሰቡ እስኪ أنت إذا جوهم با تزارروا با ترى أسقيكم تزارروا طرحوا نجار حسابهم مو نهار تاز حسابكم ما نجاروا ونتسب بارو نجار حسابسك أجي خابزت أقام بزي سيف زارة ولا حرة حاولك يستود عن نجار اللون حتين على لو قال لو حرة صباتي تامش مي حسيبوا تام أكل زلا حسيبوا الرأي قال بزوجن طرحوا نجار ز حسبه
ኣለኹም ዶ ሓምሓም ሓምሓም ካሎ ትገበሩሎ እንዶ ትሕዞን ኢኻ ትጭብጦን ኢኻ ጥርሑ ነገር ተሓስቡ ትኽእሉ ንፋስ ኣራይ ንፋስ ኣራይ ማትሳላ በት ድሕሪትካ ሓዊልካ ባኮ ካ ትሕዙ ኢኻ ኣራይ ኣወ ጥርሑ ክትሓስብ ኣይትኽእልን ኢኻ ጥርሑ ፈፂምና ደቂ ሰባት ክንሓስቦ ይንኽእልን ኢና ሕጂ ንሕና ደቀቕቲ ምዃንና እዩ ዘርእየና እግዚኣብሔር ኣዝዩ ዓብዩ ሓሳባትና እግዚኣብሔር ሲ ከማና ክኸውን ኣይክእልን ሕጂ ጥርሑ ንጎረቤትኩም ሓደ ግዜ እውን ሆምወርክ ሂበኩም ነይረ ንዓይነ ስውር ቀለም ሕብሪ ንገርዎ ኢለኩምሽ ሕብሪ ክትነግሮ ኣይትኽእልን ኢኻ ንዓይነ ስውር ዋላ ድላይካ ተዛረቦት ሕብሪ ስለዘየለ በእምርኡ ከምፀልካ ኣይክእልን እዩ ሕጂ ናብታ መልእኽተይ ክሓልፍ እየ ክትዛረብ ከላ ክትዝምር ከላ እግዚኣብሔር ዓብይኻሲ ዘናቐንቐኒ መዝሙር ንዓይ ዝገዝአኒ ውሽጠይ ዝሕዘኒ ናይ እግዚኣብሔር ዝዛረብ መዛሙር እዩ ብጣዕሚ ውሽጠይሲ እንታይ ከም ዝኸውን ኣይፈልጥን እየ ኣብቲ ግዜተ ማለት እዩ እዋሃበኒ ግበረለይ ስርሓለይ ፍጠረለይ ከኣሎ ፅቡቕ ይሱ ሕማቕ ኣይኮንኩን ዝብል ዘለኹ ግን ንዓይ ዘናቐንቐኒ ነገር ከምዝታት ዓይነት መዛሙር እሞ እግዚአብሔር ይባረክኩም መዘምራን እስክበልዎ እግዚአብሔር ይባረክኩም እግዚአብሔር ይመስገን ኢየሱስ ክርስቶስ ጎይታ ብዛዕባ ሓድሽ ዓመት ክዝክሩ ከለኹም እንታይ ይመፀልኩም ኣብ ኣእምሮኹም ሓድሽ ዓመት ክመፅእ ክበሃል ከሎስ ኣብ ኣእምሮኹም ዝመፅእ ነገር እንታይ ኣሎ ኣብ ዓድና ሓድሽ ዓመት ምኾስተኩም ነስመራ ንኤርትራ ወይ በኢትዮጵያ ዝነበርኩም ኣብ ኢትዮጵያ ሓድሽ ዓመት እንታይ ትዝክሩ እንታይ መጀመርያ ምስ በልካ ቆልዑት ኮይንካ ዳሓን ናይ ቆልዑ እንገድፋ ኢና ክዳን ዶ ትዝክሩ ሓቀ ሓድሽ ክዳን ትገብር ሓድሽ ክዳን ክትገብር ደስ ብለካ ከይድካ ምስ ጎረባ ብትኻ ትዕልል ንሽተይ ትኾንካ ሞ ብዙሕ ነገራት ኢኻ ኸኣ ሕጂ ሓደ ግዜ ካብ ስእነት ዝተላዕለ ናይ ላዕሊ ጥራሕ ትዕደገልካ ናይ ታሕቲ ትዕደገልካ ገሊኦም ከዓ ቁሩብ ርኹባት ከዓ ሙሉእ ኮምፕሌታ ዝዕድጉ ነይሮም ማለት እዩ ሕጂ ከም ዝናበርካ ግን ውሽጥኻ ሓጎስ ይድመፅእ ኣብቲ ጎረባ ብትኻ ከይድካ ትዕልሎ ድሓር ከምታይ መፀልኩም ካልእ ዘይካ ክዳን እንታይ መፀልኩም ሕሩድ ገለ ሕሩድ ባዘክሩ ኣዋ ገሌና ብደርሆ ገሌና በጊዕ ሕጂ ከዓ ጤል ገለ መፂሎ ምክት ካልእ ነገራት ቅርጫት ዝበሃል ኣሎምሽ ሓቢርካ ከዓ ትገብረሎ እዚ ከዓ ኣሎ ክዳውንቲ ሓሊፍካ ድሓር ናብ ምግቢ ትሰግር ድሕሪ ምግብኻ እንታይ ኣሎ ሽነማ ገለ ከይትብሉኒ ሽነማ ተኣትውኻ ነርኩም ሓቀ ሮማ ኦድየን ገለ ናበልኩም ኢምፖሮ እንዳልኩም ከዓ ተኣትው ነር ቆልዓ ከለኻ ከም ትገብር ኢኻ ሓቀ ካልእ እንታይ ኣሎ ዝመፀልኩም ሓድሽ ነገር ኣጅኹም ሓድሽ ነገር ካልእ የለ ሓድሽ ነገር ሓድሽ ዓመት ክኾን ከሎስ እንታይ ትዝክሩ ማትሳላ መፂኣቶላ እዚኣ እንታይ ኣጆኻ ዓዊልካ ናይ ሙሴ ሙቪ ናይ ሙሴ ሙቪ ሙቪኻ ነይራ ናይ ሙሴ ሙቪ ናይ ኢየሱስ ሙቪ ናይ ኢየሱስ ሙቪ ካብ ድልደት እያ ትዝረአ ነይራ ናይ ሙሴ ሙቪ ከም ሳትካ ትርኢ ሕጂ ናይ እግዚኣብሔር ሓድሽ ክገብር ከሎ ግን ይፍለ እዩ ሓድሽ ነገር ዝስምዐካ ነገራት ኣሎ እግዚአብሔር ጊዜ ክፈጥር ከሎ ኣብ ሰለስተ ይመድብዎ ተሓነ ማለት ትማል ዝበሃል ኣሎ ሎም ዝበሃል ኣሎ ጽባሕካ ኣሎ ሕጂ መብዛሕትና ኣብ ትማል ኢና ንነብር ሪኹም ዝኸዘክረኩም ጽናሕኩ ሕጂ ኣብ ውሽጢኹም ገሊኹም ከስሓ ፈጢሩልኩም ሓቀ ኣበይኹም ትነብር ኣብ ትማል ኢኻ ትነብር ኣብ ትዝታ ኣብ ታሪኽ ትነብር ኢኻ ባህባው ንብለካ ብዙሕ ግዜ ቦታ ጽግዕ ተልካም ቀደም ዝነበረ ዋ ኮሚደረ ሕሱር ነይሩ ብክንድዚ ነይሩ ሎሚ ዳ ተባላሽ እንዲብሉኻ ንሕና ከዓ ነቶም ንኣሽቱኻ ኣኹም ንብሎም ጀሚርና ቶም ንኣሽቱኻ ግዜኦም ዝሓለፈኹም እዮም ዝብሉና ምክንያቱ ትዝታ ነገር ምልምማድ ስለ ዘለካ ምትሕሓዝ ስለ ዘለካ ምስኡ ዘዘክረካ ነገራት ስለ ዘሎ እንታይ ኻ ትገብር ኣብ ትማሊ ናይ ምንባር ክእለት ኣሎ ትማልሲ ስሌይፍ ገብረካ ባርያ ገብረካ ይሕዘካ ክንዲ ትማሊ ረጊፅካዮ ትኸይድ ትማሊ ክልተ ነገራት ጥራሕ ይገብር ተኽኢሉ ወይ ታሪኽ ወይ ከዓ እንታይ ዝገብረካ መስለኩም ትመሃር ሕጂ ትማሊ ክትሓልፍ ከለኻ ገሊኡ ነገራት ጽቡቕ ዝገበርካየሎ ገሊኡ ነገራት ተጋገኻየሎ ገሊኡ ከዓ ዝኸፍአ ነገር ዝገበርካየሎ ተረዲኩምኒ ሕጂ ካብዝስ ጽቡቕ ትወስድ ሕማቕካ ትገድፎ ትማሊ ምህረካ ጥራሕ ይምር ወላ ሓንቲ ኻልእ ኣይሰርሕን
يمهرك طرح تحلف ነገራት ሪኻ ጽቡቕካ ትወስድ ሕማቅካ ትገድፍ እቲ ዝኸፈ ዝብሃል the good bad ugly ዝብሃል ሰለስቲኡ መስመር ሒስካ ኢኻ ትኸይድ ሓዊፍካ ትኸይድ ግዜኻ ይጽበየካኒ ድሕርቲ ዝሕዝን ነገር ከዓ ትማሊ ኣይትልውጦን ኢኻ ንሕና ግን ነቲ ትማሊ ክንልውጦ ዘይንገብሮ ነገር የለን ኣብቲ ማሊ ስለንነብር ናይ ትማሊ ገሊኡ ሰብ እዚ ማለት ግን ታሪኽ የለን ማለት ኣይኮነን ሕጂ ኢየሱስ ክርስቶስ እግዚአብሔር አምላክ አብሉይ ኪዳን ተሪኢኹም ንህዝብ እስራኤል ከዛረቦም ከሎ መጀመሪያ እንታይ ይዘልዕለሎም መስለኩም ታሪኽ ይዘልዕለሎም ነቦታትኩም እንታይ ብሎም ካብ ግብፂ ደሳገረኩም ይብሎም ሕጂ ጽቡቕ ናይ ትማሊ እግዚአብሔር ዝሕለፈካ ኣሎ ክርስዕ ዘይብሉ ፈጺሙ መዓልታው ክዝክር ዘለዎ ነገራት ኣሎ ረታ ሕማቅ ነገር እንታይ ተዳኢልኩም أتعزي حما نجار انتهي تيلكم أتي أبتمالي حما زحالة فساو كلينج مقبار أو خمس جير كحيس كمن بارجن الساقن جناح حزب إسرائيل أبرخ أخوينهم سي إجزابير تجأمهم زي أرق نويح ما قدنا خدوس من ذكروانيرو جبسي ذكروه أب جبس نقول عز نبرنا برشق شو قرتي يبلو فيهم حجي أبتمالي منبر بتعم حدا جنيا نجارالو ترح إجزابير دساجركان هيوت كاد ما زحلف كايو تمرتي سبوت العلت حما تقدر فوت قتصل مالتي قبلو ما كنت نبريخ حجي تحنتي أبتمال قبلو مهين كاس أبتمال تنبرت لغا شجريا هاي تخوني مالتي نايت مالك تنبر هاي تخلني حليفي أوردي تمصو نجاروني إلا نتصبح كأزن نبرخ الله قبلو مهينهم نتصبح نبرو بقى تصبح طرح خون هيوتك لو مخينا بركات تصبح تركبك لو مخينا بركات تصبح تركبك لو مخينا بركات تصبح تركبك تصبح طرح تخون هيوتك تصبح كم زغبري تصبح كم زخمدبي تصبح كم زغبري طرح خون حجي اغزابير نزن غزيات انتي زغبر مسلكم سريعنا خريئن يزدلي عمد كل وقت كله تشعن 15 صنيحو كل تشعن 16 قديب كلا انتي يزدل بانا مسلكم እግዚአብሔር ደስ አገረና ሁሉ ታሪክ አባና ዘሕለፈና استفلالي ነገር ከይረሳዕና ግን ማሊ ሕማቅና ባሪያ ገይሩ ሕዘና ግን አይትፍቀዱ حجيب حدا كيرينا فيليبي معرف 3 نخيد فيليبي معرف 3 ጳውሎስ ጸጋ ዘለዎ ገማሊኤል زبهال استمهره بتمرتسي كابتون بتصوتوس حلفا زنبره إلو ولو بقلاتيا بقى حلف زبالة إنيرو كابتون أبقلاتيا ستايلوسي كابتون بتصوتيسي حلفا إنيره بفلتأتي جزارة بزلو بفلتأتي حلف زبولكي إنيره بفلتأت مزيخو زغلو تصقا هيبو እግዚአብሔር ግን እንታይ ነይሩ ተይልኩም ሶጋግ ማህበር ይነሩ ሰባት ክርስቲያናት ኮድ ሆሎስ ቆተሉ ዝራአየ ሰብ ደብዳቤ አጽሒፎሲ ንክርስቲያናት ዘቦሉስ ከጠፍኡ ድሌት ዝነበሮ ሰብ ግን ንአምላኽ ዝሕጉስ ዘሎ መሲልዎ ይኾም ዝገብር ነይሩ ክንደይ ሰባት ዘእሰረ ክንደይ ሰባት ድማ ሕጂ ጽቡቕ ኣለዎ ሕማቅ ድማ ኣለዎ ሕጂ ታይሉ ፊሊፕ ኢምስከደ حد نجر زجرم نجر تزاريو فيليبي معرف 3 قصر 10 تخلتن تايلو أنا نتنؤو خون بكريستوس يسوس الترخبكو ما أنت خرخبو ليخو الترخبكو يلوسي تحر ما أنت خرخبو زي كيد مسل مشتغل بما أنت رخيبيلو بكريستوس يسوس ترخيبه ترخيبه حلف نجري زارب زلو حجيجن ما أنت خرخبو زي رخبكو نجر كألو إلو ترخبكو بكريستوس هالو عندنا ما أنت زرخبو نجر دمالو كلتن مركب حدا بكريستوس ترخبو حلف كيزي اتنا يمتع دما جنا لتعطو زلو كرخبو زدليو زلو نجر هالو باولوس ات 10 ملእኽትታት ኣብ ሓድሽ ኪዳን ዝጽሓፈ
እሞ ነዚ ክረኽቦ ድፅዕር ዘሎ እንታይ እዩ ተልኩም ንቅድሚ ትደፍእ ኣለኹ እምበር ቅድሚ ሕጂ ከም ዝረኸብኮ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮን ኣነ ደይሳ መዕኒ ሰብ ማለት ዝኸብደኒ ሰብ መን ይኽተልኩም ፍጹም ኮይኑ ኣክት ዝገብር ሰብ ቀጨውጨው ይዘብለን ኣይፈቱን ይኹም ዓይነት ሰብ በቃ ሁሉ ነገር ከም ዝወድአ ምንም ነገር ጎድሎ ዘይብሉ ዓይነት በቃ ኢየሱስ ጁኒየር ኢየሱስ ዝመስል ሰብ ይገርመኒ ይኸማል ምክንያቱ ጳውሎስ ዝኣክልሲ ገና ይብላሉ ሓቂ ገና ተረኺበ ብኢየሱስ ግን ገና ክረኽቦ ዘለኒ ነገር ኣሎ ንዑ ክገብር ድማ ፕረስ ኦን ይደፍእ ኣለኹ ኢሉ ወዲኤ ኮንኩን ዝብል ዘለኹ ገና ቀጽል እየ ዘለኹ ኣራይ እንታይ ኢኻ ደኣ ኣይናይ ኢኻ ትብለና ዘላ ዝብለና ዘሎ ተልኩም 13 ኣሕወተይ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ ሓደ ነገር ዳ ኣሎኒ ኣብ ድሕረይ ዘሎ እናረሳዕኩ ነቲ ኣብ ቅድመይ ዘሎ እናተመጣጠርኩ ናብቲ ሕንፁፅ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዓ ኣምላኽ ብክርስቶስ ኢየሱስ እጎይ ኣለኹ ኦኬ ሕጂ እዚኣ ትማሊ ነጊሩና ሎሚ ነጊሩና ጽባሕ ነጊሩና ትማሊ እንታይ ኢሉ ናይ ትማሊ ክፍአይ እንታይ ገይረ እንታይ ብምንታይ ንምግባር ደው ዘብሎ ኣጆም ብምርሳዕ ናይ ትማሊ ስሌቭ ወይ ከዓ ባርያ እንተ ደኣ ኾንኩም ከምዝኒኻ ጌርካ ጸላ እንታይ ዝገብር እዝኒኻ በዲልካ እዝኒኻ ሰሪሕካ እዝኒኻ ትገብር እዝኒኻ ዘርኪ ከምዝኒኻ ነርካ እንዳበለ ባርያ ይዝገብረካ ሒዘካ ጳውሎስ እንታይ ነይሩ ታይሉ እቲ ናይ ትማሊ ነገር እንታይ እንዳገበርኩ እናረሳዕኩ ምክንያቱ ትማሊ ተዘኪሩ ኣገልግሎት ከገልግል ኣይክእልን እንታይ ክብል እስጢፋኖስ እንዳኸደ ከሎ እኮ ደው ኢለ ክቅተል ዝገበርኩ ሰበ ክብል ድሓርታ ኣገልግሎት ንድሕሪት ክምለስ እዩ እንደገና ከዓ ሰጉ እኳ ነይረ ማሕበር ንድሕሪት ክኸይድ እዩ ኣነ እኮ ከም ዝገብር ዝጭፍጭፍ ዝእስርን ዝነበርኩ ንድሕሪት ክምለስ እዩ እንታይ ኢሉ እቲ ናይ ድሕረይ ዝነበርኩ እናረሳዕኩ ናበይ ኢሉ ናብቲ ዓስቢ ዓወት እንታይ ገብር ምምጥጣር እንታይ ማለት እዩ ምምጥጣር ሰኣሉ ለይ ብቓል ጌርኩም ሰኣሉ ለይ ምምጥጣር እንታይ ማለት እዩ ምምጥጣር ናሃን ከምዚ ጌርካ ገለ ትኽድማጣጠር ከለኻ ነዊሕ ገረብ ኣሎ ፊኪላ ንበል እሞ እታ ፊክ ደሊኻያ እንታይ ኻ ትገብር ከተርከባ ተዘይክኢልካ እንታይ ትገብር ናይ ብሓቂ ትምጠጥ ሓቀይ እንዳተመጠጥኩ በቃ ምምጥጣረይሲ እንዳተመጠጥኩ እየ ዝኸይድ ዘለኹ ንመን ነቲ ክርስቶስ ዝረኸበኒ መጀመርያስ ንዕኡ ኸኣነስ ከርክቦ ተረኺበ ግን ከዓ ክረኽቦ እየ ዝደሊ ዘለኹ መን እሱ ክርስቶስ ኢየሱስ ክመስል ይበቃ ዓላሙ እቲ ክርስቶስ ኢየሱስ ዝሓለፈ ፍጹምነት ንሱስ ገና ኣይበጻሕክዎን ንዕኡ ክረክብ ግን ይቃለስ ኣለኹ ይጎይ ኣለኹ ብሙግያይ ሕጂ ይጎይ ኣለኹ ፕሬዘንተንስ እዩ ሕጂ ይዛረብ ዘሎ ስለዚ ሕጂ እንታይ ኢኻ ትነብሮ ኢኻ ማለት እዩ ብምንታይ ኢኻ ትነብሮ ብሙግያይ ትማልኸ ብምንታይ ኢኻ ትገብሮ ትማሊ ክፉእካ ዝነበረ ሕማቕ ትገብሮ እግዚኣብሔር ዘይኽብር ብምንታይ ኢኻ ትሓልፎ ብምርሳዕ መጻኺ ኸመይ ጌርካ ኢኻ ትኸይድ ብሙግያይ ሕጂ ቀሲልካ ምኻድ ኣሎ ሙግያይካ ኣሎ ምድፋእካ ኣሎ ገሌና ቀስ እንዳበልና ኢና ንኸይድ ቀሲላ ትኸይድ እንስሳ መን ኣላ ጎብዬ ከም ጎብዬ ኖ ክርስትና ከም ጎብዬ ይኮነት ክርስትና ከመያ ብምድፋእ ብሙግያያ ትኽየድ ክርስትና ብኸመያ ትኽየድ ምክንያቱ ከመይ ኢሉ እጎይ ኣለኹ ዕብራውያን ምዕራፍ 12 ተሪእኹምሲ ከምኡ ዝብለና ብዙሕ ግዜ ብዛዕባ ጉያ ጳውሎስ ዝዛረብ እዩ ዓስቢ ዓወት እያ ኩሉ ግዜ ብዛዕባ ጉያ ክዛረብ ከሎ ኣብ ጠቐሰን ቀዳማይ ቆሮንቶስ ምዕራፍ 9 ምስ ከድኩም ብዛዕባ ዓስቢ ዓወት ብዛዕባ ሽልማት እዩ ዝዛረብ እቲ ሽልማት ከምዝን ከምትን ገይረ እየ ክረኽቦ ዝደሊ ዘለኹ ትማሊ እንዳረሳዕኩ
لو مخا اندا دفاكو اندا غويخو صباح كا عسب عوت زبهالالو شلمات እንደገና ነትዘይረ ኸብኩ ፍጹምነት ናይ መስቀል ኩሉ መከራታት ካልእንሲ ንዑስ ክትዕሞ ኤክስፒሪየንስ ክገብሮ ክሞክሮ ስደሊ ኣለኹ ኢሉ ምርሳዕ ሙግያይ እንደገና ኻት ናይ መስቀል ኩሉ ነገር ዝሓለፈ ክርስቶስ ፍጹምነት ንዑ ክረኽቦ ምርሳዕ ሙግያይ ምርካብ ሕጂ ኣነ ንስኻትኩምን ካብ ጳውሎስ መቸም አሸንኳይ ደኹም በልጽሲ ጳውሎስ ከምዚ አተይሉሲ ንሕና እንታይና እንታይልና ማለት ሪኾ ሕጂ ኩሉ ግዜ ናይ ግዜ ምዝባዕ እንተ ደኣ ጌርካ 2025 ናብ 2026 ክትልወጥ ከላ እዘን ሰለስተ ናይ ግዜ ቀመር ወይ ከዓ ፎርሙላ እንተባላሽናየን كل جزء هيوتنا سلام زي بلو طعم زي كنا كريستنا بقى أقرب رمتي تجنقتي كم زخوينا أنا نحلف تمال بوتو تأتينا لو مو بوتو تأتينا صباح بوتو تأتينا سلام مريض سلام مالت مكره لن مالت هيكون قنا فتحت حون فولتو صلاها ما يزقبر تمالي ذكرك نقدميت كي تخيد كي تسقوم قبرك نخيت قوي قبرك نحرت قويا خيت قرصخ حد حنصص علامه خنزي لخ مسلك مغنياتوس نسف فيليبي انتاي لومسي مجرشخم سيزنشيب ناتكم زيغنتكم ابيلو ابسمايلو زي اسي غزياوي دنكان نا مالتي زام درزيا قديفنا يا خنكيدينا بدحرينا قالوتكم موصيوم سولومون كزارب كلو نغ سولومون مو طبعاً نقول سلام كزارب كله من كم زوستو سايد فلتني عشادي بدحري قاد وستو عفتان لي دوستو سايد فلتني بانك زغمتنا يو من يخوستو عين فلتن تبعت كالوت يوم كنت كملو وهليلو قنا الله وهلل تتقميتو نحرنا أنا قديفنا أنا خيط مس بانكي قال أسبت كملو تناي بانكي temporary نجاري زي أس temporary دونكان عسب عود كم زلو ممتت أركم زلوا عند حسيبه باولوس هيوتو سماي نيرو بك لبو سماي أبز مدرخة عن سماي زوي نيرو سماي زمات أطر نيرو إذا مالت عم مدراو نجاراتنا ينعطون مالت هيكون وكا حكاي كريستيان يلنا نديو نهكا مالت هيكون نتسعرينا نقوينا نمهارينا قال نجار نجبرنا قل سماي حسبنا مولي هيوتنا زور سوغن كريستوس الحسن ناي مال تلازم تاي يخبل دلي 2025 ودياس 2026 نعطو لنا بايزوي زعبا نو زعبا حدش كزارب كله اغزابير سلسته مدبات يرلو حقي تالومي تمالي لومي صباح قديفكم سلسته مدبات زعبا حدش كزارب كله مصحف كله سلسته نغرات يزارب حدا حدش زخونه مجمار تقورو نجر حدش عمد كجمر كله حدش ورحي متسكلا حدش يبلا مالتي تخاليت دما فريش زخونه نجر زي تتقم كالو نجر جنا امنت حدش زخونه اورنج متسكلو ابعداغا خيدكم مانغوسلو خالدو متسكلو نسو حدش يبلو እግዚአብሔር حدش مهرتي ككو خلو الثالثه حدش زبلوخ እግዚአብሔር حدش ነገር ገብራለሁ ብሎ ሁሉ ዝኾነ ነገር ናይ ምሕዳስ ነገር ገብር ከሎ እግዚአብሔር አሙድብ ግዚኡ መጽዩሲ ኣብታ ምድብት ጊዜ መጽዩስ ናይ ምሕዳስ ሕብረተሰብ ምሕዳስ ሶሳይቲ ምሕዳስ ሃገር ምሕዳስ ከምኡ ገብር ከሎ حدش ነገር ይብሎ እግዚአብሔር ማለት ስለዚህ ኣብዛኽልተ ስራንሽድሽን انتهينا هنقبر تنجيزي مسرع كنحلونا لنا تنجيزي مسرع انت حلينا أقلقلوتنا مس كريستوس لنا ركب صبو يزخون مالت جيزي عيد صبي كاني مكبوب مونعناي معرف شو عاد تغزر عسرته مكبوب معرف شو عاد تغزر عسرته نوعنا متحف مكبوب عسرته
انتاي زبل أوزيهم ما تخونوا انتاي تبل كابزي أتنسي أتنايك أدم معلتات زحشة سلام تايو أي تبل إزس بتقبل يكون كان تحتو زلخ لذيك أدم صبوي قدم كم زنيرو قدم كم تيو قدم أنا خم زنيري قدم زنيرني قدم زينة برن عينت نبلو نقرات تقبل زلو وزرابا يكونن إلا تحقول صبو راح إجزابير دساقرنا تاريخ ويك تاريخ بعالم تجبري دمسس مالتها يكونن جن زحشة يخاط بلسي زحشة مش الله قلتوا إلي حسب سبرائي علومش ويدقفو نتسبرائي ويمسقون كعي حكا سبرائي تقوينوسي ويسخا دقفو نترأيو ويكا أبعر رأيكم مش تبهلا لحكا واو حجي كاب كل تتاريف كاغن حدقن يعني حجي أبي هيوت أب قعزو إذن جيزي أمر كل جيزي خنا استخاخلني قبا تمالي بمرسع لومي بموجياي بمدفع نكريستوس يسوس نختمسل موجياي مدفع الوازر لومبرك أسيلك عند تزان خام خدا يكونت نيلو موجياي مدفع صباحك جنا زير خبكو ونجرالون دابلك بتسفى متصباي مالت صباح إجزابير دبلن الليلكا علنيلكا بتسفى عند تتصبخا أتي عسب عود حنسوس كان زلو مردا مالت تعبير مسكن أزيز حدش عمت تانا جزي نجر كان السلاسل يقبع ذا الخودي مكوب معرف سلسة بزعبا جزي خزارة بكلوسي 14 دم منات أري تزاريب موت الله يوت الله سحاق الله حزن الله كلت أنصارا ونجرسي 14 نجارات ندا جبري تزاريب وزلو سلازي أبهيوت كم ستات يقات أمي مالتي كقات كله أفتات حقوق كتفولت أي جبا حجون كماتيهم سجع كريستوس ماتيو كل نجار زلوت إذا نجار زي حاسس زلوت أيقونة جنتاي تجبر كميجر كات فوت حقن تفلت حجي عبد مالين نبر انت أهلنا عقل قلوت مقدميت كان كيدون خبدنا أب صباح رح ننبر تخوينها أب تسفات رحنا ننبر لو مخي قوينات صباح تركبنا يعقوب دي معرف 4 خميل صباح انتي كم تخون عين فلت اني نايلو حكي كما يقول يعقوب معرف 4 جن الزمالات كن اكزابير زمدبلنا تسفا يلا مالت هيكونن تسفاتات كيف تسفاتات اكزابير عدالي وزلو نفلتينا جن اتنا يقلقلوتنا أكايداس تتغيروا جن تصبوا مات مال نزقلو زحجزنا دما اكزابيري نزقلو زحجزنا بخيلتنا ينقبروني نازي بزح كيزي كم زي باستر زول عندوي ريزولوشن كندي زي تأتوه ومع عمد زي مصحف قدس كابز فترة جميرة كسار عيك ودعي تبهر أمونغو مسلجاو تمت شعو تمليس كان أتجنس له خاب شعو نتيركا أمونغو تجمر كأمونغو خون مالتي ريزولوشن بخلت كات راح زجبر يكونن حكي نعمل حيلي اللي كاي نأخذ دف أكاس حيلي جن نيتسب فقد ما جزابير دلي حكي مثالي معرف 10 شدة هم إلى زلا مثالي معرف 10 شدة قبل ما نود مصحف مثالي معرف 10 شدة ناي جزابيرن ناي سبن الجام زاربا ومالتي وزر حدا سب بلبو حسابات يدالو لذي سب كجورو زلون تاي حسابات مدلاوي ملحس تمل سوقنا كمنيا كاب جزابيريا أزغل غير كاس ولا حسابات تدالي غاسي تعمل حاسة تمل سوق كمنيا يلو كاب جزابيريا يلو تحركت سلو سبسي كل ما قدو أبكر معين تنصه يلو منافس تزمزنجنا جزابيري خانوت يخازبل كايسي جزابير منافستي زمزن أملاخ سلزغنا نايتصبق ملكعي
እግዚአብሔር ይስኻይኮን ካን ይዝብደል ንጹህ መሲሉ ክራአየካ ኸሊዩ ግን ትዝመዝኖ ነት ንጹህ መንዩ መዛነናይ ንጹህ እግዚአብሔር እዩ ኩሉ መናፍስቲ ውሽጢ ማለት ሓር ተግባርካ ንእግዚአብሔር ወፍዮ ጮ ሐሳባትካ ቀውም ኢሉ እግዚአብሔር ሲ ኩሉ ንሙድብ ነገር ከምኡን ረሲ ነማዓልት ሕሰም ፈጠሮ ወላ ጊዜ ኸይተረፈይ መደብ ገይሩሉ እግዚአብሔር ብልቡ ዝዕበ ዘበለ ኩሉ እግዚአብሔር ፍንፉንዩ ኢድ ብኢድ ከይተቐጽዐ ይተርፍን ምሕረትን በሐቅን ስሬት አበሳ ይርከብ ሰቡን በፍርሃት እግዚአብሔር ካብ ከይርሐቅ ድሓር ኣብቲ እግዚአብሔር በመገድ ሓደ ሰባህ እንተበሎ ነቶም ጸላእቱ ኸዓ ምስኡ በሰላም የንብሮም ምስበለ ቁጥር 9 ራይዋ ልብሰብ እንዳይሉ መገዱ ይምድብ ንስጉምቲ ግና እግዚአብሔር እዩ ተቃነዑ مدب تغلي خافن دلايك تمدب ناتكاي صاحات غبرو እግዚአብሔር አይኮነ ዝገብረልካ ነተመደብካ ንخصل ዝገብሮ ነት ስጉምታት ከሰጉሞ ዝኽእል ግን መኒ ነተጋርካ እግዚአብሔር ስለዚህ ዚያ በጣም መገዳሲትያ እግዚአብሔር ይባረኩም ዚያ ኢልና ክንወዲና ሓንቲ መጽያትን መጽሐፍ እዩ ምዕራፍ 14 مصحف يوم معرف 14 نرايا قطر 3 اب كمز زبلدو عين تقاق واحد بلالخا كفردس ناب قدمي خادو تغوتن لخامس بله كابترخسي نصوح كوص زخل دو الله حدا كويلبون اجر اي واصر حمشت ادمسه انتايلا مدوب اوارحو ابخا قروص كاب كونه قروص مالس تقورصه تحرتايلو زي حلف درتون كوسن كالوس ادمنا يسب كل زوسنو زمدبو እግዚአብሔር ይልና አዋርሑኻ ዝቆርጸሉ ዘመን እዚ ክሳዕክ እንደዚ ካብ ክንደዚ ስካዕክ እንደዚ ሉ ዝቆርጸሉ እግዚአብሔር ካኡ ደረት ከሐልፍ አይከልኒ እግዚአብሔር አሜን ሰብ ደረት አለው ነው ዕድመ ማለት አብታ ዘመኑ ይዘገልግል አምናይ ዘመን ጳውሎስ ከይዳ አና ያገልግልኒ ወይ አብ ድሕረይ ዝሞጹና አሽቱ ዘመኖም ከይዳ ያገልግልኒ አብታዝ መደበለ እግዚአብሔር አድማዕ ዝኸውን ማለት እግዚአብሔር ይባረኩም እግዚአብሔር ክረዳናይ ጎይታ ይባረክ ሰዓት ኸይት ስለዘላ ዚያ ወዲና ሐጻር ጸሎት ክንጽልሞ ንወድ ቅዱስ እግዚአብሔር አምላክ ነመስግነካለና ለሎሙ ክንነብሮ ነተማልዝ ሕማቅና ዘበለ ሁሉ እንዳረሳዕና نمزع دماغ زابير أملاخي عسب عاود تحنسسنا همزلو ندارعنا نتزي ترخبه فتسمنا نعوخن رخبو كنمات عطرك تردأنا بسميس نتسلي زابير جزينا كله سخاد درد كايو زداو كايو زابير نسخاز مدب كايو سخاز غرز كايمو أب زمن كايو أب زمن زلنايو نعخا قلقلنا نحلف زابير أب كال زمن عتينا زي كونه سبتا زمن ذهب كنا أبتا ولدو ذهب كنا أقلقلنا نحلف تردأنا بسميس نتسلي إذا بزينات كحيلي أي جبرني مو حيل خاخد عتقنا بسميس نتسلي سل كل نجرنا مسكنك بسميس نتسلينا آمين تبارك باركم تبارك رؤوس حد شعمتك كبرنا እግዚአብሔር ይሁን ይራክ ሐውና እግዚአብሔር ይባረካ እግዚአብሔር አምላክ ምሳና አለው እግዚአብሔር ምሳ ያለው በሉስ እግዚአብሔር ምሳ ያለው كبرنا አምላክ ይሁን አዚዩ ዘገርም ትምህርት የሚሄርና ክልተ ነገር ዳስተብሂልኩም ተሓደ ወገን ግደሰብ አለው ተሓደ ወገን ካግዳ አምላክ አለው እግዚአብሔር ግዲዩ ይገብር እዩ አበ ዮኤል ምዕራፍ 2 ና ሰበኸ ከሎ ሓወይ ሲራ ካብ ልበይ ዝመፀ ምዕራፍ 2 ካብ ጥቕሲ 18 ጀሚሩ ግደ እግዚአብሔር እንታይ ከም ዝኾነ እግዚአብሔር ከገብረሎም ንደቅ እስራኤል
ذاته قالوا يزارب كان بوينا حجي نسبسي أبي وتو خنبر كله حجي عمت حالفو عمت كتكا كله يتزحل فعمت كل التشحن عسران حمشتن نقول لها تنا حد عينتها يكونن نقول لها أنا حد عينتها يكونن قالينا أبز قلت تشحن عسران حمشتن زحلفنا يو نعجن أمن نخون زبهال وزح معبلات وزح مسجدلات زي تصبنا يو نجارات زرعنا يو وزح نجارات نحل فينا as a pastor بزحات سبات بيني حالف خمزة لو دريو نجار له نمحسابه كوا زخبدك كتحالفه زي كونس كتحاسبه كمان سمعوا غلقة زخبدك دك سبات زحالفه معبلات كم زحجي وينتر كوين زلو سيزن نبزي بقرن قال انتلي قبلنا زلنا تروقصو تصلوتو نفاسو كله نجراتو زصلاك هم عينت ابتاخل تشحن عسران حمشتن زحلفكم سبات اللهم قال لهم كم ذا كل تشحن عسران حمشتن كل جزي هبنا بلي بقى كله مليو مرعايو درعايو هيواتيو عللتايو بقى مسلاتيو مكنوانيو كل نجر قال يا خمو يحلف قال يا بزح ጭንቀት دي تتصبحوا نذكروينا بزحات حواتنا منغونا زي تتصبحوا خوينو لچنقنا بزح ነገራት አሉ زحلفنايو زحلفوا حواتنا مسوم زحلفنايو مسوم زبخنايو مسوم تصلنايو አሎ ማለት ገሊዮም ካኒ ሓጎሶም መወዳእታ ዘይብሉ በቃ ብዙሕ ነገራት ካዝ ሓለፉ አለው እተዘገርም ግን ኩሉ ሲዝን ክለዋወጥ ሕጂውና 2026 ንገሊናት 2026 ከመይ ከም ዝኸውን ኣይንፈልጦን ኢና ግን ዘገርም ነገር ግደ እግዚአብሔር አሎ ዝበልኩ እትኹነታት ይለወጥ ዝኾንና ንኹን እምበር ኣብቲ ንኾነ ዘበለ ሁሉ ዘይፍለየና እግዚአብሔር ግና አሎ ምሕረቱ ዘይወዳ እግዚአብሔር ግና አሎ ድኻምና ዝፈልጥ እግዚአብሔር ግና ኣብ ዝፋኑ አሎ ንሓልፎ ዘለና ማዕበል ዝርኢ እግዚአብሔር ኣብ ሰማይ ኮይኑ ዝርኢ አሎ زحالفنا كل أحلفوس أبزابو تازيات دو كنبل تنفاس ذلوهم سبات كوينا نجزيابير كنا مسجن زبك عنا تسقى جزيابير أي تفلينا أبزحول تسقى يهبي جزيابير تسقى بالعل تسقى يهب مالتي نجاراتي لوت بزح نجاراتي قبري أبزي يويل تزاربو قال تمليسنا خنريو خلنا كدميو زنبره እግዚአብሔር ናይ ፍርድ ቃል ከዛረብ ጸኒሑስ ኣብ ጥቅስ 18 ምስ በጽሐት ትዛንታ ቀየር ከሎ ኢና ንሪኦ እግዚአብሔር ተስፋ ክህቦም ከሎ መወዳእቶም ሞት ከም ዘይኮነ መወዳእቶም መከራ ከም ዘይኮነ መወዳእቶም ስቃይ ከም ዘይኮነ መወዳእቶም ክቅየር ምዃኑ እቲ ሲዝን ክልወጥ ምዃኑ አቡ ይዛረቡ ባው ዝዛረብ ከሎ እግዚአብሔር ንሃገሩ ቀንዐ نزبخ رح እግዚአብሔር ሲ بمكران حلفك خلخاس بزعبا خاس انت يخون وشتو يقلابت كتحلف كلها حلفك كاون فقاد خوينو ان حلفك خلص بچكانه ايكون اندريكا تشكيمو يزحلفك تشكيمو بتمعبل تشكيمو يحلفك لك كمزي سيدراكن ميساقن عبدنيغون اب حاو خضربيو خلص اب تحاوي مسؤوم ترخيبو نتحيل حاوي أطفيو كاب تحاوي خميلهم كوصو خمس قبرهم يسوس كريستوس ودام الله أو نرينا سلزن نحلفو زبالة أب حاوك وانت آتنا زحلف زي مثل موت زي بلو زي مثل مكران وانت مثل استفلالي عينت باستفلالي مقدي انت مثل انتس بولدنا انتس بهوتنا انتس بسرحنا انتس ببيتسبنا زتفلالي معبلات نقنق زبالة انت مثل እግዚአብሔር ግን ልሕራይ ወብ ህዝቡ አይወዳኒ ልሕራይ ኡምሉይ
ኣይጭክንን እዩ እግዚአብሔር ስለዚ ጨከነ ይኮነን ቦት ሓልፍ ዘለኻ ክሰርሓካ ስለዝደለየ ክትሓልፍ ከለኻ ወናይ ሓድገካን እዩ በቲ ኣቲኻ በቲ ስጋዕት ወፅእ ሓሊፉ ክሳዓብ ረህዋት መፅሲ እግዚአብሔር ኣብቲ ፀበባ ምሳኻ እዩ እግዚአብሔር ኣብቲ ማዕበል ምሳኻ እዩ እግዚአብሔር ኣብቲ ድንግርግር ዝበለካ ግዜ ምሳኻ እዩ ኣብ መጽሓፍ ቅዱስ ዘንበብክዎ ጥራይ ኣይኮነን ዝዛረብ ዘለኹ ብተመክሮ ዝሓለፍክዎ እየ ዝዛረብ ዘለኹ ድረኣኽዎ እግዚአብሔር የየ እቲ ትማል ዝገበረ እግዚአብሔር ሎሙን ክገብር እዩ ጽባሕውን ክገብር እዩ እቲ ትማል ተኣምራት ዘርአየኒ እግዚአብሔር ሎሙን ተኣምራት ከርእየኒ እዩ ጽባሕውን ተኣምራት ከርእየኒ እዩ እቲ ዝረዳእኒ ንምርዳኤ ከመንበሳ ዝመፀ እግዚአብሔር ክከላኸለለይ ዝተለዓለ እግዚአብሔር ትማሊ ሎሙን ክከላኸለለይ ከመንበሳ ክትስዩ ጽባሕውን ክትስዩ ኣብ ክንዳይ ክወፅእ እዩ እቲ ውግእ ናተዩ እናበለቐ ቅድመይ ይወፅቀ ቅድሜኻ ይወፅእ ናተዩ ይብለክ ክብርን እግዚአብሔር ይኹን ግደ እግዚአብሔር ኣሎ እግዚአብሔር ግድዩ ይገብር እዩ ግድዩ ይገብር never fail ግድዩ ኸይገብር ሲ ተዓንቂፉ ኣይፈልጥን እዩ ግድዩ ኸይገብር ሲ ሓይል ዓፂርዎ ኣይፈልጥን እዩ ግድዩ ኸይገብር ሲ ደኺሙ ኣይፈልጥን ኣይደክምን በኣኻ ኣይ ሕለልን በኣኻ ጊቭ ኣፕ ዝበሃል ኣብ እግዚአብሔር ጊቭ ኣፕ ኣይገብርን ስለዚ ደቂ እስራኤል መሸገርቲ ሰባት ከሎስ በኦም ከም ዝቐነአ እግዚአብሔር ንሃገሩ ቀነአ ንህዝቡ ከኣራሕርሐ እግዚአብሔር ንህዝቡ መለሰሉ በለውን እነሆ ኣነ እኽልን ወይንን ዘይትን ክሰደልኩሜ ብኡኻ ክትጸግቡ ኢኹም ድሕርዚ ኣብ ማእከል ህዝብታት መላገፂ ኣይክገብረኩምን እየ ነቲ ሰሜናዊ ኻባኻትኩም ከርሕቆ ናብ ደረቕን ዝዓነወ ምድርን ክሰጎየ ንጸላዮም ማለት እዩ ንናቡከደነፆር ናይ ባቢሎን ገጹ ናብ ምብራቃዊ ባሕሪ ዝባኑ ከዓ ናብ ምዕራባዊ ባሕሪ እዩ ዓብይ ነገር ገይሩ እሞ ብምድባዱ ክወፅእ ብምሽማሹ ድማ ክድይብ እዩ ስለዚ እግዚአብሔር ክፈድኽ ጅምር እዩ ማለት እዩ እቲ ሃገር እግዚአብሔር ዓብ ነገር ገይሩ እሞ ኣይትፍሪ ተሓጎሲ ባውን ይበልኪ እቲ እንስሳ መሮር እቲ መጓሰይ በረኻ ለምሊሙ ኦም ፍሪኡ ይፈሪ ኦም በለስ ተኽሊ ወይንን ከዓ ሓይሉ ይህብ ኣሎሞ ኣይትፍርሁ ኣቱም ደቂ ጽዮን ዝናም ጽድያ ብልክዕ ይህበኩም ዝናም ጽድያን ጽብሕትን ከም ቀደሙ የውርደልኩም ኣሎሞ ተሓጎሱ ብእግዚአብሔር ኣምላኽኩም ባህ ይበልኩም ዓውዲ ከዓ እኽሊ ክመልእ መጽሞቆታት ወይንን ዘይትን ከንጀርብብ ኣነ ከዓ እቶም ኣንበጣን ናይ ካሕሳ ዘመን በልዎ ትማል ተዋረድካዮ ናይ ክብረት ዘመን ይመጸልካሎ ዝሓለፍካዮ ማዕበል ሕጂ ናይ ሰላም ነገር ይመጸልካሎ ካብ ኣእምሮ ዝበልጥ ሰላም ኣምላኽ ሕጂ ኣባኻ ይመጽኣሎ ኣብ ቤትካ ይመጽኣሎ ዘመን መከራኻ ተወዲኡ ዘመን ረህዋኻ ይመጽኣሎ ማዕበልካ እግዚአብሔር ወዲእዎ እዩ ኩብኩብታን ሓሰኻን ጎደቦን ኣንበጣን ዝበልዖ ዓመታትካ እግዚአብሔር ክሕሰካ መጽዩን ተላዒሉን ኣሎ ክሕሰካ እዩ ዝኽሕስ ኣምላኽ እዩ ነጥብትኻኹም ዘሎ ክሕሰኒ እዩ እግዚአብሔር በልዎ ክሕሰኒ እዩ ዘመን ካሕሳ ይመጽ ክሕሰኒ እዩ እግዚአብሔር ሰብ ክሕሰካ ከሎ ተመጣጣኒ ይኸውን ናይ እግዚአብሔር ካሕሳ ግን ዘገርም እዩ ናይ እግዚአብሔር ካሕሳ ዕልቕልቕ ስጋዕ ዘንጀርብብ ስጋዕ ዘገርመካ ኢድካ ብኣፍካ ክሳዕ ተነብር ወይ እግዚአብሔር ከም ዝዲኻ ክሳዕ ትብል ኣንታ ብሩኽ ኣምላኽ እግዚአብሔር ክሳዕ ትባርኾ ዝገብር እዩ ክሕሰኩም እዩ መብልዕ ክትበልዑ ክትጸግቡውን ኢኹም ነቲ ተኣምራት ዝገበረልኩም ስም እግዚአብሔር ኣምላኽኩም ድማ ከተመስግንዎ ኢኹም ህዝበይ ንዘላለም ኣይሓንኽን እዩ
ኣይተሓንኽን ኢኻ ብእግዚአብሔር ይብሉ ኣይተሓንኽን ኢኻ ህዝበይን ዘለዓለም ኣይሓንኽን እግዚአብሔር ኣይሕፍረካን እዩ በልዎ ነቲ እግዚአብሔር ኣይሕፍረካን እዩ እቲ ዝፀዋዓካ ኣምላኽ ኣይሕፍረካን እዩ ህዝበይን ዘለዓለም ኣይሓንኽን أنا ما أكل إسرائيل كم زلخو أنا خا እግዚአብሔር أملاخكم كم زخونكو بجكاي دما كال أملاخ كم زي البخت فلتيهم حزبي زلالم أحنخني حزبي أحفركاني እግዚአብሔር أحفركاني زي أسكم زي أدخل تكون يالكم شمك زبالكم له جزء እግዚአብሔር كمان بس أخوصاكم كودايسو كوداي ስለዚህ እግዚአብሔር ግዲዩ ይገብር እዩ እግዚአብሔር በሳህል ሀብታም እዩ በመሕረት ሀብታም እዩ ሀብታም ስለዝኾነ አይጎድሎን እዩ ሳሉ ክልኽ እዩ ምሕረቱ ክልኽ እዩ ሰናዩ ክገብር እዩ ደግነት እግዚአብሔር ክግለጽ እዩ ምሕረት እግዚአብሔር ክግለጽ እዩ እቲ ኻልኣይ ንሪኦ ኸ እቲ ግደሰብካ ለማዓልቲ እግዚአብሔር ብሓውና ሲራክ ገይሩ ተዛሪቡና ግደሰብካ ኣሎ ናይ ቀደም ኣይትዘክሩ እቲ ኣንበጣ ዝበልዖ ዘመን ኣይትዘክርዎ ዘረስዕ ነገር እግዚአብሔር ይገብር እዩ ኣይትዘክሩ ዘቐየመኩም ሰብ ትማሊ ዝሓለፈ ንዑ ኣይትሓስቦ ኣብ ልብኹም ዘሎ ነገራት ናይ ቀደም ነገር ሕጂ ኩሉ ተጓሕጒሑ ይውፃእ ዘይጠቅም ዘበለ ይውፃእ ኩሉ ጃንኪ ይውፃእ ኩሉ ጋዕገልጠም ይውፃእ ይርሓቕ ንእግዚአብሔር ዘይኽበር ዘበለ ኩሉ ይውፃእ ኣብ ዓድና حدش عمد كون كله بلمد ببهالي زقبر نجار له ذكروا أنتو خونكم هو يبهالي مش حوي وقد أخو خاي أما صعبة إلا إنه من دعوة تتكا إلا ونبرزيه تبو غيرن أبني حدار مهيرو من الله أخو خاي زبال أبعدين تاي بهال تما أميتش زخونكم حدش نجار خونكمي تما عد زعوهم كنت أجمع بالكم تما أميتش قات مهارو أخو خاي مچم ابز حج مسمص انا قعدت نطاطع دو تبلص قعدت اسمي ابت عدنا خلنا قعدت نطاطع نايدخا انيرا قعدت نطاطع نايمنا نايدخا قعدت نطاطع نايدخا قعدت اسمي ناي هبتاميا نايدر هويا سلازي ابت عدنا خلو اخو خاي قعدت نطاطع وصا كاب جزاي get out أبز عندك أنت هنا نقول قاعد نتاتي عطو حكايم كوينوم ساينس جيروم منا مهارو تسمي صبقوني وجلس الأسبوعنا أنت هاتي كام زلوا benefit مليو الأسبوعنا قاعد نتاتي نجزاي عطو قاعد اسمع get out إنا نقوله مالك أبتعدنا جن دخول حماء زبلة كله أبجزهم أنت يا مزبلو أخو خاي حماق زبلة دخنت زبلة وردت زبلة سخونة يكون زبلة وزع يبلوه برهان أبجزايته سلام أبجزايته دحان أبجزايته فغر أبجزايته النابلو خا يزاربو لذي እግዚአብሔር كم يكبر لنا أبيتنا سلاميته أبيتنا برهانيته أبيتنا حقوسيته أبيوتنا أنا أملاخ زي خبر زبالة get out مع صور إيوه get out كيمتا get out تهكيت get out دغنت get out أب سيلفون تسخيلكا موعال get out من بابك قال እግዚአብሔር كامين ጸሎት እቶ አምልኾን እግዚአብሔር አቤተ እቶ ውሽጠ እቶ ናይ ቀደም ናረሳዕኩ ነታብ ቅድሜ ዘሎ ዓስብ ዓወት እናራኹ ናብኡ ገጸይ ከኣቢለ ናተመጣጠርኩ كويه finish strong
قبل زم حد تودق كلا خاص ببرتاعي مودع ختقوي كلا خاص ببرتاعي موياي እግዚአብሔር ንሱ ትዝገብሮ ገበር ከሎ ንሕና ከዓ ትዝግባአና ናህና ነገር ክንገበር እግዚአብሔር በደቀና ዘይተሐጎስና ዘለና በደቀና ይሐጉሰና ዘይ መሐጓስ በደቀና ካብ ገዛና እንታይ ይኹን ጌራው ውፃ ሓጎስ እግዚአብሔር بحمام دقنا انساق زلنا وصا حقوس እግዚአብሔር አቤትና يورن እግዚአብሔር ይሁን ስለዚህ ግደ እግዚአብሔር በእግዚአብሔር እምነት አለውና ግደ እግዚአብሔር ግዲዩ ይገብር እግዚአብሔር ግዲዩ ይገብር ይምሕር ኃይሊ ይህብ ጸጋ ይህብ ይጓሲ ይሕብሕብ ይሐሊ ይምህር ይዛረብ ይመርሕ እግዚአብሔር ሁሉ ይገብር نحن خمرحنا كله نمرح زاربنا كله نسمع تملغت እግዚአብሔር አብልብናቲ ናስ ከም ተመለغت እግዚአብሔር ኮይና ክንመላለስ እግዚአብሔር ይደለና ክብርን እግዚአብሔር ይሁን አሜን ደው ሰምዕ ነጥብ ተቃቅሙ ዘለ አታ አሜን በልበልዋ አሜን በል حنسا قال يوسف دفرح زربان اللي حزل كاز مسح كيدا لا يا وينا قال يوسف كاخم له بخوم تقبل له كل قديش كذا ذا سنبدا كان انت خمس قيلو خمس قيلو هو ده حركه سنبيد كاتصرف بقى لا انا ما عاد تقول لك اقول له حجه قاد ولا له انت كنت رقيب يا قلت لا كما تخون زلات بالمالت እግዚአብሔር ናና ክርስቲያናት ግብርና ከሎስ ንሕና መልእክተኛታት ናይ ጽቡቅ ዜና ናይ ወንጌል 2026 the year of salvation مدحان እግዚአብሔር እንሪኤላ ዓመት ክትከውን ዝድሕኑ ነፍሳት እንሪኤላ deliverance ኣብ ህይወትና deliverance ኣብ ቤትና deliverance ኣብ ኩሉ ለውጢ መድሓን እግዚአብሔር አቤትና ክብርን እግዚአብሔር ይሁን አምላካ ሆሞ ከገብሮይ አምላካይ ጋገኒው አዴታት በመዝሙር ከገልግላና አየን አዴታት ክትዝምራ ሁልኻትከን ክትዳለዋ እግዚአብሔር አምላክና ከናምልኾ ኢና ድሓርካ ጽቢቕና ካን ጎይታ ከናምልኾ ኢና ክብርና አምላክ ይሁን ተና አዴታት መዘምራን ኩልኹም ተና ሓት ዘበልክን ንቅድሚት ገጽክን ክትመጻይኽን እሞ እግዚአብሔር አምላክና ከነመስኩን እና ሐሰብና ዚ ብሩህ እግዚአብሔር ሰናይ ዝገብር እግዚአብሔር ዘአምላክናና ቦናን ጎይታናን ዝኾነ እግዚአብሔር ዘድሐነና ጽዋዕና ናቱ ዝገበረና እግዚአብሔር ሕጅ በሐባር ኮይና ንሐሰብና እግዚአብሔር አምላክና ክብሪ ክንቦ ኢና እግዚአብሔር ይባርክኩም ከሐፍ ባበላ حف مت نابز مت
إلتا عبد كون صدقان دمتي يبزح دمتي إلتا عبد كون صدقان دمتي إلتا يبزح مستعلتا عبد كون صدقان دهاي مسكانا يبزح دهاي مسكانا عبد كون صدقان دمتي يبزح دهاي أملكو إلتا عبد كون صدقان دمتي إلتا يبزح سكشو شباب عبد كون صدقان دهاي مسكانا يبزح دهاي مسكانا عبد كون صدقان إلتا يبزح دمتي إلتا عبد كون صدقان دهاي أملكو يبزح دهاي نزل العالم يمون مسكنو آمين مسكنو تكئون ولد ولدو يمون مسكنو آمين محرتو نزل العالم يمون مسكنو آمين مسكنو تكئون ولد ولدو يمون مسكنو آمين مسكنو عسرت أوتار وسلموا مكانا نمسكنو آمين نمسكنو تنفس اللو كلون اكسابير يمسكنو آمين نمسكنو محرتو نزل العالم يمو نمسكنو آمين نمسكنو تكئون آمين نمسكنو عسرت أوتار وسلموا مكانا نمسكنو آمين نمسكنو تنفاس اللوى نمسكنو آمين نمسكنو عبد كون صدقان دمتي إلتا يبزح دمتي إلتا عبد كون صدقان لهاي مسكانا يبزح لهاي مسكانا عبد كون صدقان دمتي إلتا يبزح دمتي إلتا عبد كون صدقان لهاي أملكو يبزح لهاي عبد كون صدقان دمتي إلتا يبزح دمتي إلتا عبد كون صدقان لهاي أملكو يبزح لهاي أملكو عبد كون صدقان دمتي إلتا يبزح دمتي إلتا عبد كون صدقان لهاي أملكو يبزح لهاي أملكو عبد كون صدقان دمتي إلتا يبزح دمتي إلتا عبد كون صدقان لهاي مسكانا يبزح لهاي مسكانا عبد كون صدقان دمتي إلتا يبزح دمتي إلتا عبد كون صدقان لهاي أملكو يبزح لهاي أملكو نمسكنو آمين نمسكنو آمين عم تغفر سلسانو نمسكنو آمين نمسكنو آمين كم بزحي عميتو نمسكنو آمين نمسكنو آمين تنفاس اللوا كله يمسكنو آمين يمسكنو تنفاس اللوا كله يمسكنو آمين يمسكنو عبد كون صدقان دمتي إلتا يبزح دمتي إلتا عبد كون صدقان لهاي مسكانا يبزح لهاي مسكانا عبد كون صدقان دمتي إلتا عبد كون صدقان لهاي أملكو يبزح لهاي أملكو عبد كون صدقان دمتي إلتا يبزح دمتي إلتا
عبدون قد صدقان لها يملخو يفزح لها يملخو عبدون قد صدقان دمتي إلتا يفزح دمتي إلتا عبدون قد صدقان لها يملخو يفزح لها يملخو عبدون قد صدقان دمتي إلتا يفزح دمتي إلتا عبدون قد صدقان لها يمسكانا يفزح لها يمسكانا Goita Jesus magos, goita Jesus magos. Kibri, ne amlach semai kibri, ne amlach semai kibri. Magos, ne goita Jesus magos, ne goita Jesus magos. Kibri, ne amlach semai kibri, ne amlach semai kibri. Magos, magos, ne goita Jesus magos, ne goita Jesus magos. Kibri, ne amlach semai kibri, ne amlach semai kibri. Magos, ne goita Jesus magos, ne goita Jesus magos. Kibri, ne amlach semai kibri, ne amlach semai kibri. Magos, ne goita Jesus magos, ne goita Jesus magos. Kibri, ne amlach semai kibri, ne amlach semai kibri. Magos, magos, ne goita Jesus magos, ne goita Jesus magos. Kibri, ne amlach semai kibri, ne amlach semai kibri. Magos, magos, ne goita Jesus magos, ne goita Jesus magos. أملاخي بكبرتك تحكيسنا بزعبا كبريك كنزمرينا كل الماء عالستاتنا باهلنا له كما خاز غزل من موالو كبرين أملاخ سماي كبرين أملاخ سماي كبري. Magos, magos, ne goita Jesus magos, ne goita Jesus magos. Kibri, ne amlach semai kibri, ne amlach semai kibri. Magos, magos, ne goita Jesus magos, ne goita Jesus magos. Kibri, ne amlach semai kibri, ne amlach semai kibri. Magos, ne goita Jesus magos, ne goita Jesus magos. Kibri, ne amlach semai kibri, ne amlach semai kibri. Magos, magos, ne goita Jesus magos, ne goita Jesus magos. Kibri, ne amlach semai kibri, ne amlach semai kibri. Magos, magos, ne goita Jesus magos. Kibri, ne amlach semai kibri, ne amlach semai kibri. Magos, magos, ne goita Jesus magos, ne goita Jesus magos. أملاخي بكبرتك تحكيسنا بزعبا كبريك كنزمرينا كل المعتتات باهلنا له كما خاز مثل من موالو كبريني أملاخ سماي كبري أملاخ سماي كبري. Magos, magos, goita Jesus magos, goita Jesus magos. كبريني أملاخ سماي كبري
አምላክ ሰማይ ክብሪ መጎስ ንጎይታ ኢየሱስ ንጎይታ ኢየሱስ ለመስግኖ ለመስግኖ ለእግዚአብሔር ለመስግኖ ለመስግኖ ለእግዚአብሔር ምስጉን ዝተመስገነ ምስጉን ዝተመስገነ ምስጉን ዝተመስገነ ምስጉን ዝተመስገነ ለመስግኖ ለመስግኖ ለእግዚአብሔር ለመስግኖ ለመስግኖ ለእግዚአብሔር ምስጉን ዝተመስገነ ምስጉን ዝተመስገነ ምስጉን ዝተመስገነ ምስጉን ለመስግኖ ለመስግኖ ለእግዚአብሔር ለመስግኖ ለመስግኖ ለእግዚአብሔር ምስጉን ዝተመስገነ ምስጉን ዝተመስገነ ምስጉን ዝተመስገነ ምስጉን ዝተመስገነ ምስጉን ዝተመስገነ ምስጉን ዝተመስገነ ስም አምላክ ይባረክ አሜን ኢየሱስ ጎይታ እዩ አሜን ንበል ኢየሱስ ጎይታ እዩ ሃሌሉያ ሓንቲ ካብ መጽሐፍ ቅዱስ ከንብበ መኽንጽልይና ቁርብ ጊዜ ስለዘለሃና ኩላና ኣብ መዝሙር 124 ነውጽእ እሞ እግዚአብሔር ምሳና እንተ ዘይነብር ይበል እስራኤል አሜን አሜን እግዚአብሔር ምሳና ተዘይነብር ሲ ይበል እስራኤል እግዚአብሔር ምሳና እንተ ዘይነብር ሰብክትን ሱና خلو ሕርቃናቶም ኣብ ልዕሌና ክነድድ ኮሎ ሽዑ ብህይወት ኮለና መውሓጡና ሽዑ ማያት መጥሓለና ወሃይዝ ብልዕሊ ነፍስና መውሓዘ ሽዑ ብማያት ብልዕሊ ነፍስና መሓለፈ ነይሩ እትን ምንጫታ ስናኖም ክንከውን ዘይወፈየና እግዚአብሔር ይባረክ ነፍስና ከም ዑፍ ከም መፈንጥራ ሃዳና ያምለጠት መፈንጥራ ተበትከ ንሕና ድማ አምለጥና አሜን ነፍስና ከም ዑፍ ከም መፈንጥራ ሃዳና አምለጠት ሃሌሉያ ነምልጠው ለዓመት ኮነልና እስካ ናይ ጸሎት መንፈስ ክንኮኒና ኩላና ሃሌሉያ 2026 እግዚአብሔር ዝኽብረሉ ዓመት ክብር አምላክ ዝግለጸሉ ዓመት አሜን ሪቫይቫል ዝኾነሉ ዓመት ስም ኢየሱስ ካብ ምዕራብ ስጋዕ ምስራ ዝኽብረሉ ዓመት አሜን ሃሌሉያ
سمت العل كم يورسالم زمن إلى تبعدت بونجيل مدري تبعد العمت كون لنا هاليوليا እግዚአብሔር አቦ በክርስቶስ ኢየሱስ እንሆን እንሳገር ቀሪብና ነና እግዚአብሔር አምላኬ በክርስቶስ ኢየሱስ ማህበርካ አበረክ ተወጻል ዓመት ከውን ክብርኻ ዝግለጸሉ ንስኻ በይንኻ ጻድቅ ሙሃንካ ትግለጸሉ ዓመት እግዚአብሔር አቦ የብዙሓትና ብድሕነት ዝመጽሉ ዓመት አምሊጦም ዝመጽሉ ዓመት ሃሌሉያ እትን ምንጫተዋ አስናንም ክንከውን ዘይወፈየና እግዚአብሔር ይባረክ ነፍስና ከምዑፍ ከመፈንጥራ ሃዳናይ አምለጠት መፈንጥራ ተበትከ ንሕና ድማ አምለጥና ረድኤትናስ ብስም እግዚአብሔር አምላኽ ይልበቅ ረድኤትናስ ብስም እግዚአብሔር አምላኽ ሃሌሉያ ስምካን ባርኮለና እግዚአብሔር እስኪ እስራኤላውያን ታይልዎም ዘክሩ ይልዎም እስኪ አምና ጸሎት መንፈስ ኮይና ندحريت ملسيلنا نزعمت صبصابنا حسب قرب دقائق اسكي ذكروا يلوم ندحريت تمالسكم ذكروا يلوم اسكن ذكر كم من تاي خمسة ملتقنا نذكر بيود دمبرنا زلون السيو ذا السقاقرنا دل السيو حلون فقرون كبانا زيت فليك زابير هاليلويا وغزابير أبوي نبارك كالنا باش أورولو بوش أمي لغسي እግዚአብሔር ጻድቅ አሜን እግዚአብሔር ብርሃኔን መድኃኔን ከመን ዳይስፈር ንብለ ለዓመት ከውን እግዚአብሔር ኃይል ህይወተይ ከመን ከእርስምብድ ገበርት እከይ ንስጋይ ኩሕጡ ሓደጋ ምስወደቁኒ ወደረኛታተይን ጸላተይን ባዕላቶም ተዛብዑሞ ሃሌሉያ بعلاتهم تزابعوا هاليلويا ودرنياتاتين صلاتين بعلاتهم تزابعوا مودقوا كقامني لسراويت እንኳን ተሰፍር ልበይ አይፈርህኒ ኩናቱን እንተዝል على እምነት አሎኒ በመዓልት ጸባብ ዳሱቅ ሓባኒ አውሻጠዱ እንኳን ድማ ክኹለኒ አብከውሁን ልዕል ከብለኒ ሞን እግዚአብሔር ሓንቲ ነገር ለሚነዮ ወቃበ እግዚአብሔር ንምርአይ መቅደሱ ድማ ንምርማር ሲሙሉ ዕድመይ አቤት እግዚአብሔር ክነብር ደሊ አለሁ لومي رأسي يابتم زخوبن الصلاتي لعل كبليه عبدون كانوا مسوات بالتاك قرب نجزابير كزمرلن كود سونيه وجزابير ندمسي سمعيو أباها مهلل الله ممحرني لبي أكندها خوينو نجسي دليو يبلنا الله وجزابير نجسكا دليل نخو جسكا يتحبال لين السخا رداتي خامو أيتنن أيتحدقنن أبوين إنين كان تزتنتنس جزابير يرنبني وغزابير مقدتات كامهرني بمخنيات صلاة كتابة تقنعت مقدي مرحني حسوت مسكر عمص ازتم في السبات تلعيلو من يمو ناددا تصاررتي يتحلفني اي لو هات غزابير امدر يوان كم زريون تزي امنسي بغزابير تتصفو برتع لبها قط يبلاجخا وي بغزابير تسفا غبر بغزابير تسفا نغبر حواتي إذا عمل زياب እግዚአብሔር ተስፋ ንግበር በጌታ በኢየሱስ ክርስቶስም ኩላና ዳውና ንዕል በአኻ ተስፋ ንገብራለና ንበሎን ጎይታ ኦ በአኻ ተስፋ ንገብራለና እግዚአብሔር አምድር ያዋን ተወስደና እግዚአብሔር ንስኻይኻሞ በክርስቶስ ኢየሱስ ድልዋት ኮይና ህንጸንህ ንምጻአትካ ህንዳሎ እግዚአብሔር ክትረዳና በክርስቶስ ኢየሱስ ንጽልያለና እግዚአብሔር አቤ ምህርቲ إنه مدري عن عطيت قريب الله كم زبالك وقويتا إذا بقرمينا زل عمت بوزحاز زدون على عمت كتكون نام من قصخار تنبور لا اكزابير كابيت سمنا كابحواتنا كابعاليتنا اكزابير أبو نابدحنا زمصلا اكزابير كتكون بكريستوس يسوس نتصلي علينا ما أسرت تازبن تصلوا اكزابير نؤسرات يفتحهم تبايل تزحيفي تفتح بيسوس كريستوس تأثر كازمر تفتح بقيتها بيسوس كريستوس يفتحوا ولا عليكم ده حسبكم حواتي زي دحانوا بيسبكم حواتكم ده حسبكم يفتحوا بيسوس كريستوس نايم مفتح عمد تخن نايم دحان عمد تخن እግዚአብሔር አፍና ስጋን ህዝብ በረና በክርስቶስ ቢحبر እዚ እግዚአብሔር አቦ በህዝብ ይخطلقلق ጸቢብኒ ያርሑ ብለይ ክትብለና እግዚአብሔር በኢየሱስ ክርስቶስ ስም እንጽልያለና
ዓመት ምድሓን ይኹነልና እግዚአብሔር አቤ በክርስቶስ ኢየሱስ ንስኻ ኢኻ በይንኻ ጻድቕ ካልየልቦን እግዚአብሔር ሞ ነመስግነካ ኣለና መንፈስ ቅዱስ ንባርከካ ኣለና ስኩላና ካብ ዘለና ክንትሲና ሞ የዳውና ልዕልና ክንጽሊና ሃሌሉያ ኩላና ካብ ዘለና እንተስ እግዚአብሔር ይሰምዕ አሜን ኣብ ቅድሚ እግዚአብሔር ጾምናን ጸለናን እግዚአብሔር ድማ ሰምዓና ኢሉ እዝራ ኣብ ትሩባ ድማ እንታይ ገይሩ ንሕናን ደቅናን ጥሪትናን ኣብ ቅድሚ ኣምላኽ ነፍስና ከነዋርድ ኢልና ጾምን ጸሎትን ወሰንና ኢሉ ሃሌሉያ በክርስቶስ ኢየሱስ እግዚአብሔር እዳውና ነልዕል ኣለና ልክዕ ከምቲ ሙሴ እዳው ከልዕል ከሎ አማሊቅ ዝሰዓር ዝነበረ ሕጂ ድማ እዳውና ከነልዕል ከለና አማሊቅ ዝሰዓር እዩ አማሊቅ ማለት ዘራጊ ጽሩይ ማይ ንድሕሪት ዝተረፉ ዝወቅዕ ጽቡቕና እስራኤል ዘይፈት ነበረ ዓልየት እዩ ሕጂ ድማ ጽቡቕና ዘይፈት መንፈስ ክውቅዕ እዳውና ከነልዕል ከለና እግዚአብሔር አቦ በእምነት እዳውና ነልዕል ኣለና ከምቲ ኢያሱ የዳው ምሰልዓለ ፀሐይ ዝቆመት እግዚአብሔር አቦ ፍጥረት ዘበለ ጠጠው ተقوم አምላኽ ኢኻ ሕጂ እዳውና ናባኻ ነልዕል ኣለና እግዚአብሔር ነዛ ዓመት እዚኣ ክንሳገራ ከለና ከም አማሊቅ ኮይን ዝዋጋአና ዘበለ ሁሉ እግዚአብሔር ንስኻ ክትወግኦ በክርስቶስ ኢየሱስ ንጽልይ ኣለና ህዝብና ናብ ድሕነት ከይመጽእ ብተፈላለየ መንገዲ ገይሩ ዝኣስር ናይ ሃይማኖት መንፈስ ክትወግኦ በክርስቶስ ኢየሱስ ንጽልይ ኣለና ንደቅና ዝጥምት ናይ ጸልማት ሓልበት ዓልየት ንወግኦ ኣለና በኢየሱስ ክርስቶስ ስም እግዚአብሔር አቤ በጌታ በኢየሱስ ክርስቶስ ስም ኣብ ልዕሊ ቤትና እዳው ዘልዕል ዘበለ ሁሉ ኃይል ጸልማት ንሰብሮ ኣለና ሕቆም ስበር ዳግም ድማ ኣይተንሱ ተባሂሉ ከም ተጻሐፈ በኢየሱስ ክርስቶስ ስም ኣብ ልዕሊና ንዝለዓል ዘበለ ሁሉ ኃይል ጸልማት ንብትኖ ኣለና በጌታ በኢየሱስ ክርስቶስ ስም ሰማያት ይከፈት እግዚአብሔር በኃይል መንፈስካ እግዚአብሔር ውሽጥና ትብዓዝ መንፈስ ክመጽእ ይጽልያለኩም ኢየሱስ ድማ ኡፍ በለሎሞ መንፈስ ቅዱስ መልኡ ተባሂሉ ከም ተጻሐፈ ካብ አርያም ካብ ጻቦት እግዚአብሔር አቦ ኡፍ ክትብለልና መንፈስካ ክንምላእ በክርስቶስ ኢየሱስ ንጽልይ ኣለና ነዛት መጽ ዘላ ዓመት ዘሳግር ኃይል መንፈስካ እግዚአብሔር ኣብ ልዕሊና ክከዖ በኢየሱስ ክርስቶስ ስም ንጽልይ ኣለና ስም ትልዑል ንጸውዓዮ ስም ኢየሱስ ንጸውዕ የዒንትና ናብኡ ጥራይ ንጠምት እግዚአብሔር አቦ ንዓኻ ጥራይ ንጥምተሉ ዓመት ክኸውን ጎይታ ንዓኻ ጥራይ ንጥምተሉ ንዓኻ ንጽበየሉ ዓመት ክኸውን ምጽአትካ እግዚአብሔር ንጽበየሉ ዓመት ክኾነልና በክርስቶስ ኢየሱስ ንጽልይ ኣለና በጌታ በኢየሱስ ክርስቶስ እግርና እንዳመጸ ዝዋጋ ዘበለና ይጸልማት ኃይል ንብትኖለና በኢየሱስ ክርስቶስ ስልጣን ይበተን ጌታ በኢየሱስ ክርስቶስ ሰላም ዝነስ ዘበለ እግዚአብሔር አቦ በክርስቶስ ኢየሱስ ኩጋ ንጽልይ ኣለና ምኽር ጠንቆልት ነፍርስ ኣለና በዝምሸት ዝግበር ዘበለና ዕብዳን መንፈስ ናይ ስኽራን መንፈስ በክርስቶስ ኢየሱስ ስልጣን ወጎለና ናይ ድራግ መንፈስ ወጎለና በኢየሱስ ክርስቶስ ስልጣን ይወጋ በጌታ በኢየሱስ ክርስቶስ ምንቅስቃስ ናይ ጸልማት ንብትኖለና ኣብ አየራት ኮይን ዝዓይ ዘበለ ናይ ጸልማት ኃይል ንብትኖለና ናይ ሰረማውነት መንፈስ ወጎለና በኢየሱስ ክርስቶስ ናይ ሶሳይድ መንፈስ ወጋ ኣለና በኢየሱስ ክርስቶስ ስልጣን ይወጋ ንማሕበር አምላኽ ዝጻባ ዘበለ ሁሉ ኃይል ጸልማት ይወጋ ስም ኢየሱስ ንጸውዕ ስም ኢየሱስ ኢየሱስ በሉ አቤትኩም ኢየሱስ በሉ ኢየሱስ ኢየሱስ ጎይታ በልዎ ሃሌሉያ ዘሰማዕ አምላኽ ዝዋጋ አምላኽ እግዚአብሔር ተዋጋ ይልዎ ጀሆባ ጃራ ጀሆባ ነሲ በክርስቶስ ኢየሱስ ስም ማኮር ቶሮሎቦሽ ኤለበየለገሲ ካፖሮሎቦሻ ሜገበበን ደረገደቦሽ ኤለበየለገስ ንጸልይ በመንፈስ ኮይና ንጸልይ ማኮሮሎቦሽ ኤለበየለገሳ ካፖሮሎቦሽ ናይ ድኻም ኃይል ይወገለሁ ናይ ትኺት ኃይል ይወገለሁ በኢየሱስ ክርስቶስ ስልጣን ይወጋ በጌታ ሸለልትነት ዝገብር ዘበለ ኦ ዕሽ ዘብል ዘበለ ናይ ያጋንንት ኃይል ይሰብረለሁ በኢየሱስ ክርስቶስ ስም አይ ከይን አይ ዝዋጋና ዘበለ ሁሉ ወገለሁ ቃል እግዚአብሔር ክዛረብ ከሎ እግዚአብሔር ድማ መንፈስ ኢያሱን መንፈስ ዝሩባቤልን አንቆሖ ተስዮም ድማ ቤት አምላክ ክሰርሑ ጀመሩ ይብለና ከይነቃኻ እግዚአብሔር ከይንቃሓካ ቤት አምላክ ክሰርሕ አይትኽእልኒ ኸዋተ በኢየሱስ ክርስቶስ ዘንቅሕ መንፈስ ኣብ ልዕሊ እግዚአብሔር አቦ ዘንቅሕ መንፈስ ኣብ ልዕሊና ግበር በኢየሱስ ክርስቶስ ስም እዛ ዓመት እዚኣ ናይ ተኣምር ዓመት ክትከውን ድንቅን ተኣምራትን ክብርኻ ዝግለጸላ ዓመት ክትከውን በሐዋርያ ድማ ብዙሕ ትምህርትን ተኣምራትን ኮነ ተባሂሉ ከም ተጻሕፈ ኣብዛ ማሕበር እዚኣ እግዚአብሔር አቦ ትምህርቲ ክኸውን ሕሙማት ክፍወሱ እግዚአብሔር አቦ ተስፋ ዝቆረጸ ተስፋ ክሕደስ በክርስቶስ ኢየሱስ ንጽልይ ኣለና
እግዚአብሔር አቦዬ ስምካ ጸውዒ ኣይትሕፍርኒኻ እግዚአብሔር ኣይሕፍርኒዩ እግዚአብሔር ኣይሕንኽኒ ተባሂል ተጻሒፉ እዩ በኢየሱስ ክርስቶስ ስም እግዚአብሔር አቦዬ ኃይልኻ ግለጽ ክብርኻ ግለጽ ኣብ ቤትና ክብርኻ ግለጽ ኣብ ማሕበርና ክብርኻ ግለጽ ኣብ ሓዳርና ናብ ደቅናን ክብርኻ ግለጽ ናትካ ምዃንና ንርአ እግዚአብሔር አቦ ንዓና ክርኢ ከለዉ ንዓኻ ይረአዩ ከቅድም ሓዳርና ክርኢ ከለዉ ንዓኻ ይረአዩ ደቅና ከለዉ ንዓኻ ይረአዩ በኢየሱስ ክርስቶስ ስም ንጽልይ ኣለና እግዚአብሔር ናይ ትምህርቲ ዓመት ናይ ምድሓን ዓመት በክርስቶስ ኢየሱስ እግዚአብሔር አቦዬ ትምህርቲ ይሁን ፓፖር ለቦሽ ኤለበየ ለገሲ ከተር ለቦሽ ማጋቦር ለቦሽ ኤለበየ ለጋማማር ለቦሽ ሜገበብ እንደረገ ለቦሽ ኤለበየ ለገሲ ከተር ለቦሽ ዝዋቃ ዘበለ ኃይል ልሰብሮለና በኢየሱስ ክርስቶስ ስም ይሰበር በጌታ በኢየሱስ ክርስቶስ ስም ይሰበር ክጽልየሉ ዝልሰብ ይልዕል ካብ አምላክ ገለጽ በዘሎ እግዚአብሔር ክቦ በኢየሱስ ክርስቶስ ስም ክንጽልይና ኢድክማ ልዕሉ ኦ መንፈስ ቅዱስ ድሌትና ዘበለት ሞሎ ንስኻይኻ ሞ እግዚአብሔር አቦ በኢየሱስ ክርስቶስ ስም ማህቦሮ ለቦሽ ኤለበን ተረገለቦሽ አላባ ያላጋሳ ሜገንደረገ ለቦሽ ኤለበየ ለገሰ ድለ ክትረክብ ኢኻ ኦ ኩሕኩሕ ክፈተልካ ኣይተባሂሉ ከም ተጻሕፈ እግዚአብሔር አቦ ንኩሕኩሕ ኣለና እግዚአብሔር አቦ በክርስቶስ ኢየሱስ ምድሓን ቤተሰብናን ሕዋትናን ክንርኢ እንደልለና ምድሓን አቦና አዴና ክንርኢ እንደልለና ምድሓን ሕዋትና ክንርኢ እንደልለና ምድሓን መራሕት ሃገርና ክንርኢ እንደልለና እግዚአብሔር አቦ ምድሓን ዓበይቲ አቦታት አዴታት ክንርኢ እንደልለና በጌታ በኢየሱስ ክርስቶስ ስም ከምታት አሲራ ዝነበረት ዒሎ ጎይታይ ክኸብረላ ፈቲሖም ዘምጽሉ ሃሌሉያ ኣነውን ብኹሉ እሱር የኔረይ ጎይታይ ክኸብረለይ ተፈቲሐ እየ ይበርኻነት ኣንገብየ ኢየሱሰይ ዓዊልኩም ዛንገዱት ናቐጤየ ሓራምእንቲ ክኸውኒሩ ክርስቶስ ሓራ ኣውፂእንዩ ኣሳይ ኢየሱሰይ ክዝምራሉ እየ ከም ተፈትሐት ብታይ ክዘለሉ እየ ኣሳይ ኢየሱሰይ ክዝምራሉ እየ ከም ተፈትሐት ብታይ ክዝምራሉ እየ ከምታት ኣሲራ ዝነበረት ዒሉ ክፍትሑ ከለዉ ዳርኣኹም ጎይታይ ክኸብረላ ፈቲሖም ዘምጽሉ ሃሌሉያ ኣነውን ብብዙ እሱር እየ ነይረይ ጎይታይ ክኸብረለይ ተፈቲሐ እየ ደጊም ብዕድባርነት ኣይቅረንን እየ ኢየሱሰይ ሓራ ወፅየ ስለስሙ ወፅየ ሓራ ምእንቲ ክኸውን ኢሉ ክርስቶስ ሓራ ኣውፂእንዩ ኣሳይ ኢየሱሰይ ክዝምራሉ እየ ተፈትሐት ብታይ ክዘለሉ እየ ኣሳይ ኢየሱሰይ ክዝምራሉ እየ ከም ተፈትሐት ብታይ ክዘለሉ ኢየሱሰይ ክዝምረሉ እየ ከም ተፈትሐት ብታይ ክዘለሉ ኣሳይ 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 ኢየሱሰይ
كزمرلو كم كفتحت بتي كزللو حراوتي بتدمو نتعوتي حرام انتي كخونيلو كريستوس حارا أوتيونيو عسين يسوسي كزمرلو كم تفتحت بتي زللو عسين يسوسي كزمرلو كم تفتحت بتي زللو هاللويا عللتا نزقوي تازي مسكانا نزقوي تازي كبرن እግዚአብሔር ይሁን أبزلنا يخوف كنبلينا قويتا يبارخ ጽቡቕ ናይ ጸሎት ግዜን ናይ ኣምልኾን ግዜን ረኺብና እግዚአብሔር ይመስገን እቲ ግዜና ኮምፓክትድ ኣይኮነን ፓክት ይዝኸውን ነይሩ እቲ ሓደ ኸይግበርና እቲ ሓደ ኸይግበርና ክንርክብ ክንብል ተብተብ ንብል ነርና ሎሚ ግን እግዚአብሔር ይመስገን ግዜና ጽቡቕ ይኸይድ ኣሎ ሓንቲ ዕድል ክህቤ ክትጥቀሙላ ብዙሕ ግዜ ብልብኹም ሓደ መዓልትሲ عدل تزبن እግዚአብሔር እዛ አምላኽ ዝገበረለይስ ኣብ ማእከል ማሕበሩ ኮይነ ለእግዚአብሔር ተዝምስክረሉ እግዚአብሔር ዝገበረለይ ኤክስትራ ኦርዲነሪ ዝኾነ ለተጸበኸዎ ጸሎተይ ዝመለሶ ግብሩ ዝገበረ ኣብ ህይወተይ እግዚአብሔር አሎ ዝብል ሰብ ቀልጢፉ ዝበለ ተቀዳም ኣይኮለ ብዙሓት ሰባት እግዚአብሔር ዝገበረልና መወዳእታ ይብሉን يبرن እግዚአብሔር ይሆን ቀዲማ ሓንቲ ኢዳል ዒላላ እግዚአብሔር ይባረኽ እግዚአብሔር ተአምር ገባሪ እግዚአብሔር ተአምር ገባሪ ዳርጋ ሕጂ ሰለስተ ዓመት ሓሊፉሎ ሓደ መዓልቲ ድንገት ኣብ حكيم مسكدنا مسمازر مالتي دحار كانزا قبرلي يالو مسبلت حزنا يا خيدنا حجوال حنتي كونكن من نقر يبلكن يقولوا وأخنت قوين دا مو غنزلخو يا غنزون الله مو مرمراخ قبر لك كيلوم سيتي سكان زبالو قلو دو غيرم دحار وديهم تمرمرا وديهم مسكدوسي دحريو وتسيت كنغرونا إلنا نتسبنا ساتسقط أبيلهم دحر بعلي دوي له ومرمرات يجيرو نيرو انتاي دايو انت بالكم كامل لاش زيهو دحر بسرعة قصرا وسيدة خيدة مالتي بتو دكتور تتحاحزنا خيدنا تتحاحزنا مسكدنا كوفيلنا اتمر مراس كنسمع متينا انت بلنا يا دكتور اي نغروكم مني كم ترى يدي فلت كوي اي نغروكم مني اتزمرمركم سب علي ينغركم انتاي تبلا لها you are her primary doctor ስለዚህ ኩሉቶም ስፔሻሊስት ዝገበሩ ምስ ገበሩስ ንሓኻዮም ትብኻ ስኻኻ ትነግረና ገለ ምስ በልክዎ ንሓር I don't have a good news ኣበል ሓር ልክዕ ምስ ተዛረቦ ማዘር ኣይሰማዓቶን ኣነ ምስ ሰማዕክዎ ከምዚ ልክዕ ቦምብ ተተኮሰ ኣብዚ ውሽጠይ ቡም ዝበለ ነገር እዩ ኮይኑ ማለት كانسر إلو الكانسر كا كم زحازو سب حتر جزء زنبر إلو أسم بيدني مالتي بتعمل زكب دقرمي نتاي دا أخن قبرينا مسبلنا well through the process كده حلف لكم تباهيلو الناس لنا كن كيد أب مايو كلينيك زبال أو نغير حدا دكتور نركب تعيز وانا دكتور زقرم نقر بعلى حدا معلتخ مسكري حدا معلتخ مسكري تبني حدا معلتخ كله ديتيل لحالة فوتو مسكرة لا عدل كنباينا ناي بلاد كانسر مالتيبل مايلوما زبال أنا شعور ريسيرش جير مسراخو هذا سبكم مزحزو 4 عامات رايز قمت 4 عامات يزنبر زقرم نقر جن እግዚአብሔር ተአምራት ገይሩ
حجي خندي ربعي عمد دي خوين زلو حمش 4 عامات كاينو له completely እግዚአብሔር ሪቨርስ ገይርዎ ሕጂ ኩሉ ግዜ ንኸይዲና ምምጻእ ድልየኩም እዩ ወርሒ ኣብ 3 ወርሒ ኢሎምና ኣብ 6 ወርሒ ኢሎምና ፈጺምካ ኣሰር ዘይብሉ ኮይኑ እግዚአብሔር ተኣምራት ገይሩ ካልኣይ ዕድል ሂቡ 4 ዓመት ሓሊፉ ሕጂ እውን ናመድና ተመርመረት ከይዳ ክትምርመር ኣለዋ ከይዳ ትምርመርያ ولا حنت أسر يلن بقى ريفرس غير وو كبرن እግዚአብሔር ይሁን حراي أرسينا يا العائلة يا موتر انجل كبرن እግዚአብሔር አምላክሁም እግዚአብሔር ምስጋና ይብጽሐሉ እተነገር ጸብጭብና ይንወደውና እግዚአብሔር መስገን እግዚአብሔር መስገን ተነገር ጸብጭብና ይንወደውና ተዝኾነ ነገር ናይ እግዚአብሔር ተአምራት ዘገርም ተአምራት እዩ አስቴር ጓለ ያላምሳና ካብ ለንደን ዘሊላ መጽያም ሳይቀንያ ተወርሕዝ አክል ኣብ ሆስፒታል ሕጃትን ምሳይቀንያ ሕጂ ግን እግዚአብሔር ክብርን ምስጋናን ጽሑሬታ እግዚአብሔር አምላክ ብዙሕ እዩ بخنافرنا خلت صح ስለዚህ ቃል እግዚአብሔር ይባርካ መስፍን ወደዩ ዕለት እግዚአብሔር ስለዚህ ይበላዕካ አምላክ ይባርካ አነ ግን ኣብዚ አመጽካ ምዝራብ ተሕፍረን ስለዝኾነ ፈሪሄ እስኢለን የረ እግዚአብሔር ይባርኩም በዚያዳ ነዞም ደቀ ይባርኩ ለይ እግዚአብሔር ብሩኻት ይሩ ስለዝሃበኒ ክብርን ምስጋናን ምጽሐዮ ምንም እኳ ክእለት ዘይብለይ መስፍን ዝመራሕዮም ኩሎም ብሩኻትዮም እዙዛት ንአምላክ ዝፈርሑ ገይሩ ይሁን ተመስገን ኣይግባአንን ይግን እግዚአብሔር ምሕረተኛ ስለዝኾነ ሓንቲ ክዝምር የዘረባይ ብዛሓልኩም ነ ክልተ ሰለስተ ቃላትን ግን ክዝምርን ሓሚመ ከለኹ ምዝማር ሲእነ ከለኹ መስፍን ወደይ እናተንፈስኩ ነጊሩ ደው ኢለ ክምስክር ከም ኣይለ ክዝምር የልዮ ንኣኽብል የመጽእ ብዚኣ እግዚአብሔር ተመስገነ ይሁን ነፍሰይሲ سقاي تبلن كزمر الكانسي بخياتي نفسحكي لو يتكالي كلاي فتحكا دستاتكاني نفسيسي سقاي تبلن كزمر الكانسي بخياتي نفسحكي لو يتكالي كلاي فتيكا دستاتيكاني بتبارك كبرن እግዚአብሔር ይሁን تيت ድማ ببزح معبل حليفو እግዚአብሔር ደው ዘበላ ኣብዛ ማሕበር እዚኣ ብዙሕ ተኣምራት እግዚአብሔር ገይሩ ዘሎ تيت ድማ ጎይታ እንታይ ሞ ኣነሲ እንታይ ለያ ሓደ መዓልቲ ሓቅ ሞይታ إذا مصحف قدس كم بوخلو خسي ناي صادق مكرا بزح يبلبون سخطرو بصديق كلخي لي اسحاق مويتا بزح سلصدقكي بزح مكرا رخبه كله الى يامو بتاعم بزح نجر حليفه بهيوتام بيرو كم زغيرو እግዚአብሔር مسانا املاح كتمسجن never complain كل غزينا املاح تمسجن بزح كانزان بزح شكرن حليفه ግን እግዚአብሔር ዳ ባላቱ ወሎ ክብርና አምላክ እግዚአብሔር አምላክ ተመስገነ ይሁን ታ ጊዜ ከዳ ካለ ጊዜ ሰፊሑ ክምስክራልኩም ማለት እዩ ኣብቲ ሁሉ ዝሓለፍኮ ግን ማሕበር አምላክ መሳይ ነይረን ስፔሻሊ አዴታት ኩሉ በቃ ስለይ ይጽል ነይሩ ንዓይ ግን እንታይቲ በብዙሕ ቃንዛን ክስታይ ክሓልፍ ከለኹ كمزي حنقات كريستياني نيرو مسلني نأملاخ كفلتو هلاونتو قسنتو كل نجار كفلت يجيرون تمكرنا عي تساريحي مالتيو سلازي كل جزين تهزب نير حنت معلت توابنس نهزب أملاخ تينكيو مبالكونيره بتن عايز بتحكموا بوجزي أبيك بتحكم كا كل جزين تقولتهي مالتيو سلازي زي أزلاتني كال جزيجن بتزحلف كون خلقتون تبعت خوني خيل مبرتع خوني خيل يموني لو ما أنت تينكي يقبلكم طعم همزة فكركم كا كنقرأكم إلي وتأمو كبر خلون يجزي أبيه ليكون فسريك أبدا عميزة ركا أبوك واسع خاري وحكي كبرن يجزي أبيه ليكون أملاخ سنايو
اتا ساعتنا ناخذت اندي حصر قدستي يدال على حجي حادث مسكر حجي كلكم يدكم على علكم نحر حدا معلتي نعنا بزي او خينك هو قصك باخري هو لعبالي او ابراهيم حلفا ما قدي ايه نخبرك ويتا كبرنا املاخ يخون كمزي مسألة بغتسي እግዚአብሔር ሰናዩ ንዓይ ዝገበረለይ ካብ ሕፃ ባሕሪ ክቆፂረ ክወዶ ኣይክእልን ግን እታ ምስክርነተይ ኣብታ ናይ ማማ ብርህት እያ ማማ ብርህት ሕልሜ ሓሊሜ ብሕልሜ ርኢናዮ ኢና ማለት እዩ እግዚአብሔር ሂብና እዩ ኣብ ናይ ደቂ ኣንስትዮ መሪር ሓያል ዝኾነ ጸሎት ተጸሊልኪ እግዚአብሔር ኣቀዲሙ ማለት እዩ በቃ ክንጽልይ ኮለና ካሊ ጸሎት ክወሃብ ከለኹ ክጽልና ብካሊ ኣይከኣልኩን ሽዑስ ኤልሳይላትንስ እትሰብ ድኸውን ደሎሞስ ዋላ ቅድስትየ ግልጽ ኣቢል ክትነግርና ኢላ ግን ናይ እግዚአብሔር ነገር እዚ ክትብሎ ኣይትኽእልን ኢኻ ግን ሓያል ዝኾነ ጸሎት ተጸልይ እዩ ሓሚማ ግን ሓሚማ ሓውያ ክትወጽእ ግን ኣነ ኣይሰማዓኹም ሓውያ ምስ ወጸት ይሰምዕ ሽዑን ኣምላኽ መስጊነ እዩ እግዚአብሔር ንስኻ ትዛረብ ኢኻ ኣይተንዕቕን ኢኻ እቲ ኣቐዲሙ ግን ሓያል ዝኾነ ጸሎት ኣዴታት ኣሕዋት ናይ ኣኼባ ተጸልይላ ኢማም ኣብረትን ንኣምላኽ ክብሪ ይኹኖ ስለ ዝገበረልክም ምሕረት ትሕማምከ ከኣነ ኣይፈለጥኩን ኣይበጻሕኩን ግን ዘደንቕ ብኣምላኽ ተደኒቐይ ና እግዚአብሔር ተባረኸ ይኹን ክብሪ እግዚአብሔር ይኹን እስኪ ኣምላኽና ክብርና ሃቦ ሓደ ጊዜ ሰብ ደሓናሎ እናበልካዮ ብዙሕ ነገር ይዝኸውን ናይ እግዚአብሔር ምሕረትን ጸጋን ግናና ተገልጸ ብህይወት ዝኾነ ክብርን ምስጋና ንዑ ይኹኖ ክብርን ኣምላኽ ይኹን እቲ ግዜና ኣኺሉ ስለ ዝኾነ ናብ ክንደይ ተሪፍና ኣሎ ከይንመሓላለፍ 7 ደቂቃ 8 ደቂቃ ودحاني 8 دقائق ብዙሕ ኣለና እግዚአብሔር ይባረክ 7 ደቂቃ ኮይና ሕጂ ሓንቲ ንዝኻኸሪ እዚኣ ዓዲለኩም ኣለኹ ዝሓለፈ ግዜ ካላንደር ዓይነት እያ ገሊኹም ሲኢልኩም ኣለኹም ኣብዛ 2026 ሓደ እንገብሮ ኢልና ዘለና ናይ መጽሓፍ ቅዱስ ንባብ ቻምፒዮን ኣሎና ማለት እዩ ስለዚ ኣመዘኻኸሪ ልእከልኩም ክፍትኔ ኣብቲ ናይ ግሩፕ ዋትስኣፕ ክሰደልኩም እየ ስለዚ ኩላትና መንእሰያትና ዓበይትና መጽሓፍ ቅዱስና ዲስፕሊን ገርና ዲስፕሊን ብጣዕሚ ዝሓትት ንኣብነት ኣብታ ቀዳመይቲ መዓልቲ ፅባሕ ዘፍጥረት ምዕራፍ 1 ብምሉእ መጽሓፍ ኢዮብ ብምሉእ ወንጌል ማቴዎስ ብምሉእ in 3 ቻፕተር ሚና خننبብ 3 ቻፕተር 4 ቻፕተር እናንበብካ ዓመት ሙሉ መጽሐፍ ቅዱስ ክውዳእ ይኽእል እዩ እስኪ ክንደይ ሰባት ኣለኹም ኣብታ 2026 መጽሐፍ ቅዱሰይ ካብ ዘፍጥረት ጀሚረ ክሳዕ ዮሐንስ ከንብባያ ትብሉ እንደይ ሰባት ገሊኦም ፈሪሆም ኦኬ እግዚአብሔር ይመስገን ኣዳውኩም ርየ ኣለኹ ግብርና ኣምላኽ ኣይትፍርሑ ምንባብ ናይ ግድን ከተንብቦ ይኹም ምንባብ ኣይተርፈኩም ክርስቲያናት ስለ ዝኾንኩም መጽሐፍ ቅዱሱ ዘየንብብ ክርስቲያን ሞ ከመይ ዓይነት ዳይ ክኸውን ስለዚ ኣምላኽ ዝዛረበና ብኡ ስለ ዝኾነ መጽሐፍ ቅዱስና ዲሲፕሊን ጌርና ከነንብብ ሓደራ ክብለኩም ይፈቱ ክብርን እግዚአብሔር ይኹን شمعة كنبل كلنا نتوم هتسانات نرأيهم توم دققتي دقنا نحلنا يوم ناقل ينحى دقنا تشوقرن كين ددوا زي تسلزلو حوس حبي تسوقري زي تتنققو ناتحلالنا
Praise God. How many minutes do we have left? We all, let's stand up from where we are sitting down. So today is the last day of the year. And we are going to say goodbye for 2025. And then we're going to welcome a new year 2026. So everyone has a dream. We have a plan what to do in 2026. The most important thing today we have learned about forgetting the past and stretching, running strongly to the future and growing to Christ likeness. So everyone has to remember next year it's going to be a great year. And if you see over there 2026, the year of salvation, a year of deliverance, we're going to grow spiritually, we're going to be strong, we're going to transform to Christ likeness. We're going to be really, really dedicated or giving our life, surrendering our life to Christ to use us in a mighty way, in a glorious way. And to see His mercy and His grace in our life more and more. And to get closer to Jesus and filled with the Holy Spirit. 2026, it's going to be a year of revival. Amen. 2026, it's going to be a year of revival, especially for the young generation. For the youth, it's going to be a year of revival. Amen. It's going to be a year of revival. God, He will pour His Holy Spirit upon every young man and women. And it's going to be dreams. It's going to be vision. It's going to be miracles. It's going to be revelation in the Word of God. And we're going to see our young generation serving Christ with the mighty power, with the Holy Spirit. Praise the Lord. Hallelujah. Hallelujah. Everybody say amen. Hallelujah, hallelujah, hallelujah. So today is a great day. We are going to jump from 2025 to 2026. There you go. You're going to shout all right. We're almost there. حقوس حدش عامت سلام زمالو حدش عامت يكبر لكم. Praise the Lord. إذا برخزي كنوجينا كلها أنا بحد خوينا. إذا كلتا شحن عسران شدشتن عامت مهرت عامت برخة يكبر لكم. عامت سلام كسانة عامت رهوان دحنن عامت وانجيلن مدحانن يكبر لكم. زتأفأ زركبلو فحزبلا زكبلو عامت يكبر لكم. عامت سرحن معبالن عامت بلتقنان محفاسن عامت برخة مبرخن يكبر لكم. بمفلات أملاخن بمفلات فقادون እግዚአብሔር ይባርክኩም.
إذا عمت زي عمت من غاحن عمت فوسن عمت مفتحن عمت مبزحن يقبر لكم إذا عمت زينا إجزيابي هير فوسز قلت قلو أبي واتكم أب أكلاتكم أب دقهم فوس إجزيابي هير زقلق قلو عمت يقبر لكم لو تدريلو عمت يقبر لكم أبرخت توصلوا عمت يقبر لكم زبرخت زي بسم أبون ودن منفس قدسن قبل علم نفس وكفكم يهون بحنسح كلنا الالتان إجزيابير الالتا shout for the Lord shout for the Lord praise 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 hallelujah glory to the Lord amen we're going to worship together now we're going to sing we're going to ship everything we're going to do for the Lord نتزرد عنا أملاخ كن بارو خينا እግዚአብሔር ይባርክኩም هاليلويا هاليلويا اتب محرت عبي زخونه እግዚአብሔር ናብዛ ዓመት እዚ ዘስገረና بسهالون بمحرتون أملاخ يبارخ هاليلويا نግዚአብሔር دماغ نبارو خوينا مليسنا هاليلويا هاليلويا زساغرنا نارأنا منبري خانس خاننا بلنا نግዚአብሔር كنا مسكونينا هاليلويا say amen lo shibshaba hallelujah منبري እግዚአብሔር منبري منبري እግዚአብሔር منبري منبري እግዚአብሔር منبري منبري እግዚአብሔር منبري أملاخي منبري እግዚአብሔር منبري مخبري እግዚአብሔር مخبري مخبري እግዚአብሔር مخبري مخبري እግዚአብሔር مخبري أملاخي منبري እግዚአብሔር منبري منبري እግዚአብሔር منبري منبري እግዚአብሔር منبري منبري እግዚአብሔር منبري أملاخي منبري እግዚአብሔር مخبري مخبري እግዚአብሔር مخبري مخبري እግዚአብሔር مخبري مخبري እግዚአብሔር مخبري أملاخي منبري እግዚአብሔር منبري منبري እግዚአብሔር منبري منبري እግዚአብሔር منبري منبري እግዚአብሔር منبري أملاخي مخبري مخبري እግዚአብሔር مخبري مخبري እግዚአብሔር مخبري مخبري እግዚአብሔር مخبري مخبري እግዚአብሔር مخبري أملاخي مخبري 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 مخبري
الليل زمن مسكانا زمن بمن بأخيو زمن متي الليل زمن مسكانا أربع أخيو زمن متي الليل زمن مسكانا زمن سلازي زمن مسكانا صاحي زمن مسكانا زمن مسكانا زمن أرى زمن مسكانا زمن الإنسان أبل بلو زمن زمن الإنسان بالأخيو زمن متي الليل زمن مسكانا زمن مسكانا بالأخيو زمن متي الليل زمن الإنسان سلازي زمن الإنسان زمن مسكانا زمن أنا زمن بلوى زمن عوج زمن زمن مسكانا زمن مسكانا زمن مسكانا زمن رجيتي بالعل النخا أبصمة يحسن توتحكا أملخي رجيتي بالعل النخا أبصمة يحسن توتحكا أملخي سلازي أملخي من بريقا زمن مسكانا زمن مسكانا بالأخيو زمن متي الليل زمن الانتهى سلازي زمن مسكانا زمن مسكانا زمن الانتهى زمن الانتهى زمن مسكانا زمن مسكانا زمن الانتهى زمن الانتهى شبشبة كبري كهبي كبري كهبي كبري كهبي كبري شبشبة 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 كهبي شبشبة كهبي كهبي كبري كهبي كبري كهبي كبري على اللبلو عم يخرب كهبي كبري كهبي كبري كبري زمن نسيانا زمن أخيو زمن متولي زمن إرنتا زمن إرنتا
قارت نخملخك كبري تهبي عيك قارت نخملخك كبري تهبي عيك قارت نخملخك أنا سايد شو تسوي كبري كهبي عيك بارز نخملخك أنا سايدك كبري كهبي عيك بارز نخملخك أنا سايدك
كباري تأمر كباري تأمر كباري تأمر كباري تأمر نبي زياتي أنت كباري تأمر كباري تأمر كباري تأمر كباري تأمر كباري نبي زياتي كباري تأمر كباري تأمر كباري تأمر كباري كباري تأمر كباري تأمر نبي زياتي كباري تأمر كباري تأمر كباري تأمر كباري تأمر كباري تأمر كباري تأمر نبي زياتي سلسي تأمر كباري تأمر نبي تفكرو يسوع يديها أي حزن كانيو هيك تفكرو يسوع يديها تما حادرو أي عدو معدو تمنت فرحبت أمتي عدو معدو تمنت كانيو هيك تفكرو يسوع يديها تما حادرو أي حزن كانيو هيك تفكرو يسوع يديها أي حزن كانيو هيك تفكرو يسوع يديها تما حادرو أعطيتو معطو تمنت سلام معاكم فرحبت معاتزتي يسوع يديها تما حزن كانيو هيك تفكرو يسوع يديها تما حادرو أي حزن كانيو هيك تفكرو يسوع يديها سلسي كباري تأمر كباري تأمر كباري تأمر كباري تأمر كباري تأمر كباري تأمر نبي زياتيها تاريخي كباري تأمر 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 نبي زياتيها تاريخي سرح كاري كلام
ሃሌሉያ ንኣምላኽና ነመስግኖ እግዚኣብሔር ይባረኽ ኣብዚ ሓድሽ ዓመት እዚ ንኹላና እንኳዕ ብሰላም ብድሓን ኣብፅሓና ዝበል ተሪፉ ዘሎ
أبكرمينا زل عمتك كم تزاوجنا يو عمت بركتي جور حتصير صلوت سلينا تباريخنا خنوتسينا جابير أملاخنا الزينا نخبرك كان نمسكنا كان هلونا أبعد مينا زمعلت زيها وسيخ كاننا جنا بزحات معلتاتك أبكرمينا خزبنا أموني قامو كبرنا بكالونا كلن معلتاتنا معلت بركتي خنا كلن معلتاتنا جابير أملاخنا فقاد كاز فتصملن نحنا قان فقاد كان نقبرلن معلتات يخنا لنا قويتاي كم مجمر ناس موداتنا داعت أبقلنا بحاجوسن بعاوتن قويانا خنزازمو ببرتاحي خنزازمو ردانا جابير أملاخنا سلزنا برنا كل جزء نمسجنك بقالك سلز تزارب كنا تمسجن تعرف زلوا مشتك بروح مشت قبرلنا عرفتنا نسخات عمو تعم عرفتها بنا جابير أملاخنا نجهو بدلنا خنتس كلنا صباح بحيل خنتنس بتسقى خنتنس كنافرنا مسقنا مريو خنتنس كأرض عنا جابير نهزب خاص أجاز قبو تسقى بالعل تسقى أبزحلو كل خبرنا أخايخون سناس لزم سخات مسقن بشم يسوس آمين جابير يبارككم እግዚአብሔር ገጹ ይምለሰልኩም ሰላሙ ድማ ይሃብኩም ምታውኩምን ሙጻኩምን ምድቃስኩምን ምትንሳኩምን እግዚአብሔር ይሐሉ ኣብ ኩሉ ተኸድዎ ዘበለ ህላውነት እግዚአብሔር አይፈለኹም ክፉትና የበረከት ሰማይ ኣብ ልዕሌኹም ይኹን ዝበረከት ዚ ብስም አቦን ወድን መንፈስ ቅዱስን ኣብ ልዕል ነፍስ ወከፍኩም አንብረለኹ ተባረኹ ምስ በረከትኩም ኪዱ حقوس زخانة حدش عمد يقبر لكم تبارك سلام